እየ። ስርሕዋ እዚኣ ጀምርዋ። ኣብዚ መጺና እውን ከም ንዛረበሉ ንገብር። ጸገም የለን። ካባይ ዝድለ ዘበለ ዝሓተተኒ ኣነ ዝፈልጦ ባዕለይ ብኣካል ዝፈልጦ ክገልጸሉ እየ። ጽቡቕ። ኣነ ዘይፈልጦ ኣሕዋቱ ዝፈልጥዎ ከኣ ከቕርቦ እኽእል እየ። Thank you, thank you, thank you ረመዳን። መርሓባ። ካፖ ደይ ካፒ ሕድራይ ከመይ ኣለኻ? መርሓባ፣ ከመይ ኣለኻ? ብጣዕሚ ድምጽኻ ደኣ እንታይ ደኣ ቴሌፎንካ? ቴሌፎንካ ግናይ ኣላ። ናተይ? እወ። ናይ ኩሎም ጽቡቕ ጸኒሑ፣ ናትካ ዕጤጤጤጤ ትብል ኣላ። እንታይ ኣፍሪሑካ እዩ? እስከ ሓንሳእ እሞ ኣብ ላይን ሕጂ ዘእተኹኻ መን ኢኻ? ሄሎ፣ ግርማይ። ግርማይ ጠበቓ? እወ፣ ኣነ። ኦኬ፣ ተጸበየኒ፣ ሕድራይ ኣንበሳ ኣሎ ቅድሜኻ። ትፈልጦ ዲኻ? ኦ፣ ሕድራይ በሎ፣ ሰላም በለለይ ኢኻ። መርሓባ ጠበቓ፣ ከመይ ኣለኻ? ርኢኻ ኣለኻ? ኦኬ፣ ከመይ ትኸውን? በለስቲ ኣስፋሕ ኣቢልካ እቲ ናይ ኣስመራን ናይ ከባቢ ሰሓርትን ክሳዕ ዛላምበሳ ዝኸደ ናይ ጅግና ዓብደልቃድር ትጠቕሶ ኢኻ። ሕራይ፣ ሓይለ ኣብ ሕድራይ፣ go ahead። ያ፣ ኤኒወይ፣ ብጣዕሚ ጽብቕቲ ኣይድያ እዛ ሓይለ ኣብ ደምጽኣ። ኩሉ ግዜ ዋላ ምስ ከማል፣ ምስ ሓይለ ኣብ፣ ዋላ ምስ ንህለኻ ሕጂ ጠበቓ ኣትዩ ገለ ንዓብደልቃድር ከተልዕል ከለኻ ስኒ ዘገርም እዩ። እቲ ዋላ ገባር ኣሎ፣ ገባር ኣሎ ስጋብ ሕጂ ዘስተንትኑ ብዛዕባ ዓብደልቃድር። እዛ ጀሚርኩማ ዘለኹም ስኒ ክንደፍኣላ ደስ ምበለና። ኣነ መጀመርታ ተጋዳላይ ምስ ዕጥቁ ዝረኣኹ ኣነ ኸኣ ንዓብደልቃድር ረመዳን እዩ። ሕጂ እቲ ገና ብትርጁማን ገይሩ እንዳተዛረበኒ እየ ዝፈልጦ። ኣነ ቀደም ትግርኛ ዝብሎ ኣጸቢቑ ከየበለ ከይመለኸ ከሎ፣ ደሓር እሞ ወዘተረፈ እንዳበለ ክዛረብ ከሎ ዘገርም እዩ። ኣኼባታት ክመርሕ ከሎ ዝነበረ። ሕጂ እቲ ሓዉ እውን ረኺበ ነይረ። ኣብ መንሱራ ምስ ሓዉ እውን ተራኺበ ነይረ ቀደም 77 ድዩ ገለ። ሕጂ ኤኒወይ ብዙሕ ነገር እንድዩ ጠቒሱ፣ ከማል። ከማል ሓደ ካብቶም ሎም መዓልቲ ዝጠቐሶም እዚ ዓብዱ ሱሌማን ዝበሎ፣ እዚ ሰብ ሃሪሙ ድሓረይ ኣብ ሜዳ ተቐትለ። ምስ ዓብደልቃድር ረመዳን ዝነበሮ ሕውነትን ፍቕርን ዘገርም እዩ። ግን ንዓይ ግን ዓብዱ ወዲ ክላሰይ እዩ ነይሩ፣ መማህርቲ ዓርከይ እዩ ነይሩ። ኣነን ተኽላይ መዘንግዕን ዓብዱን ኣብታ ተስፋይ ተኽለ ቀሃስ ክሃድም ከሎ ዝነበረት ክላስ ኣብ ሓንሳብ 10ይ ክፍሊ ተማሂርና። ሕጂ እቲ ኣብቲ ስርርዕ ክንገብሮ ከለና ጥራሕ በቲ ናይ ደንከል ጉዳዩ ዘይኮነ፣ ዓብዱ ሱሌማን ሓደ ካብቶም ጠኒኑ ናይ ምስራዕ ክእለታት ዝነበሮ ኣዋልድ ይኹን ደቂ እዚ ኣወዳት ኣብ ቀሃስ ዓቢ ስርርዕ የካይድ ነይሩ፣ ጌና ከይወጸ ከሎ ማለት እዩ። ከምኡ ከዓኒ እሱ ተኽላይ መዘንግዕ ከዓ ኩላትና ናይ ከተማታት ኮና ኢና ማለት እዩ። ውሽጢ ከተማ ምእታው ነይሩ እዩ። ሕጂ እዚ ናይ ዓብዱ ሱሌማን ከምዚ ኢልካ ምውድኡ ብጣዕሚ ዘሕዝን እዩ። ልክዕ ከምዛ ናይ ዓብደልቃድር እያ ትኾነኒ ንዓይ። ግን ዓቢ ግደ ኣብ ማእከል ከተማ እውን ዓቢ ግደ ዝተጻወተ ከም ምዃኑ ንእግሪ መንገደይ ክሕብር ኢለ እየ። እቲ ዘገርም ነገር ሕጂ ካብ ንስኻ ትዛረቦ ዘለኻ እንተ ደኣ ተማሂርና ናይ ዓብደልቃድር ረመዳን ዋላ እኮ ዓቢ ፍቕርን ሕውነትን ምስ ዓብዱ ይንበሮ ደኣ እምበር ኣብታ ሕጊ ምስ መጸት ነቲ ሕጊ ዓርከይ መተዓብይተይ ኢሉ ኣይጎሰያን። ኣይጎሰያን። ንሱ እዩ። ብጣዕሚ ዘድንቕ ዓቢ ሰብ ዘግብሮ ኸኣ ንሱ እዩ። እምበረ ከምቲ ርኽክቡ ከምቲ ክሳይ ዝነበሮ ኣነ ካብ ቅድም ስለ ዝፈልጦ እቲ ርኽክቦም ናይ ክልቲኦም ብጣዕሚ ኣብርሃም All right. ግን ዘገርም እዩ። ኦኬ፣ thank you ካፖ። ቴሌፎንካ ግን ገለ ነገር ኮይና ኣላ፣ ረኣያ። ኦኬ። ጠበቓ ነዞም ሕጂ ዘቕሪብናዮም ዘለና ተጣቢቕካሎም ዲኻ ወይ ስቕ ኢልካ ኣሲርካዮም ኢኻ? ደሓን፣ ገሊኦም ምናልባት ኣድሒነ ክኸውን ይኽእል፣ ገሊኦም ከኣ ኣብቲ ምጭፍጫፈይ ተዓዘብቲ ነይሮም ክኾኑ ይኽእሉ እዮም፣ ኣብቲ ዝጭፍጨፈሉ ዝነበርኩ ግዜ። ብዝኾነ ጽናሕ እሞ ሓንሳእ፣ ግርማይ፣ ከማል፣ ኣነ ብናይ ሕድራይ ምሳይ ሕካያ ገይረ ወዲኤዮ። እንታይ ትርእዮ ካብዚ ሕድራይ ዝተዛረቦ ብዛዕባ ዓብደልቃድር ረመዳን ትመልኦ ነገር ኣለካ? እወ። ንከማል እየ ዝሓቶ ዘለኹ። ደሓን፣ ንግዚኡ የብለይን። ግርማይ ዕድል ንሃቦ። Go ahead ግርማይ። የቐነለይ ከማል። ኣውራውን ከመስግኖ ዝደሊ ሓይለ ኣብ ሓደ ዓቢ ኣርእስቲ ናይ ሓደ ምዑት ጅግና ዘጥፋእናያ እንድዩ ጠቒሱ፣ ንኹሉ ህዝቢ ኤርትራ እዩ ጠፊኡ ምባል ኣገዳሲ እዩ። ዓቢ ማሕፉዳ ኢና ኣጥፊእና፣ ሓደ መዝገብ ናይ ህዝቢ ኤርትራን ናይ ታሪኽናን። ረመዳን ጅምዕ ዝዛረብ ነይሩ፣ ሰሚዐዮ። ኣብ ከረን ተወሊዱ ምዕባዩ፣ ኣብ ስሳታት ብንእስነቱ ምስላፉ፣ ኣብቲ ሕማቕ ኩነታት እውን ኣብ ቀዳማይ ክፍሊ ተሰሊፉስ፣ ናይ ቤን ዓምር ስለ ዝኾነት ናብ ካልኣይቲ ናብ ዑመር ዛዝ ከም ዘባረርዎ፣ ከም ዝጠረዝዎ ቅድሚ ሕጂ እውን ተዛሪበ ነይረ ኣነ። ገለ ገለ ታሪኽ ናይ ብጻየይ ብቐረባ ብሓንሳእ ንውሕ ዝበለ ዓመታት እኳ ተዘይበልኩስ ኣዋርሕ ስለ ተቓለስና፣ ዓብደልቃድር መምህረይ ናይ ኣብ ኩሉ ፖለቲካዊ ሸነኽ ይኹን ኣብቲ ወታደራዊ ሸነኽ ይኹን መምህረይ ክብለካ ከለኹ ዘላ ንሱ ዝፈልጣ ብዘይ ንሕስያ ዝሕብርን ዝምህርን ጅግና እዩ ነይሩ። ብዘይካቲ ወታደራዊ ዓቕሙን ክእለቱን። ሕጂ እንታይ ክብል ደልየ፣ ንኣሽቱ እየ ትንክፍ ትንክፍ ኣቢለ ክሓልፍ እምበር፣ ድጎደለኒ ብኮታት እውን ምናልባት ሓይለ ኣብ ሕጂ በለጭ ኣቢልዋ ኣሎ እታ ንዓይ ጸጊምኒ ወይ ዓጊትኒ ዝጸንሐ ጉዳያት። ኣነ ብዘይ ሕብእብእ እጽሕፍ ኣለኹ መጽሓፍ። እቲ ዝበዝሐ ክፋል ናቱ እውን ማለት ምልእቲ መጽሓፍ ናይ ዓብደልቃድር ዘይኮነስ፣ ዝበዝሐ ክፋል ዝፈልጦ ብዛዕባኡ የስፍር ኣለኹ። ረመዳን ጅምዕ ጭብጢ ኣለዎ ናይ ኣቀታትልኡ ንዝበላ ኣነ ኣይቅበላን እየ ወይ ኣይትወሓጠለይን እያ። ስለምንታይ እታ ጭብጢ ዝበላ ኣብ ዕላል ሓደ ካብ ክፍልታት በጨቕ ኣቢሉለይ ወረ እዩ። እዚ ሕጂ ብሕጊ ሓደ ሄርሴይ ተስቲሞኒ ወይ ከዓ ናይ ሰማዒ ሰማዒ ዝበሃል ተቐባልነት የብሉን። ነይረ ብዓይነይ ርእየዮ ወይ ኣብኣ ውዒለ ዝብል እንተልዩ እቲ ጭብጢ ኣቀታትላ ናይ ጅግና እዚ ምናልባት ኣብ መደምደምታ ምበጻሕና። እንተኾነ ግን ሰበይ ይብል ኣሎ ረመዳን፣ ክሰምዕ ክእል እዩ፣ ክነግርዎ እውን ይኽእሉ እዮም። እዚ ክሓልፎ እየ። ካልእ እታ ደብዳበ ናይ ገብረ ንጉስ ከምኡ እውን ወዲ ኢማም ተዋሂባ እቲ ዝምባሌ ዶ ገለ ዝበሃል ዘሎ ሰፊሕ እዩ እዚ ጉዳይ ኣቲኹሞ ዘለኹም ናዝ እቲ ምንቅስቃስ። ሄሎ። ንሰምዓካ ኣለና። እቲ ምንቅስቃስ ሰፊሕ ታሪኽ ዘለዎን ብዙሕ መስዋእቲ ዝኸፈለን እቲ ናቱ ኮዝ መልዓሊኡ እውን ቅድሚ ሕጂ ተጠቒሱ ነይሩ እዩ። እቲ ግናይ ዝኾነ ናይ መሪሕነት ናይ ሰውራዊ ባይቶ ኣብ ሳልሳይ ዙር ኣኼባ ዝገበሮ ውሳኔ ዳእዩ ንምሉእ ሰራዊት ሓርነት ኣቆጢዕዎ እምበር፣ ጽልዋ ናይ ሻዕብያ፣ ጽልዋ ናይ ገለ እዚታት ስቕ ኢልካ ብዓረብ ከላም ፋርቕ ዝብልዎ ዓይነት እየ ገረ ዝሓልፎ ኣነ። ስለምንታይ እዞም ከምኡ ዝበሃሉ ዘለዉ ሰባት ነቲ ሻዕብያ ዝበሃል እኮ ይጭፍጭፍዎ ነይሮም እዮም። ብጥይት ዝቆልብዎ ዝነበሩ ንሳቶም እዮም። ማለት እሶም በይኖም ደይኮነሲ ምስ ሰራዊት ሓርነት። ሕጂ እንታይ ክብል ደልየ፣ እቲ ክንትንትን ከለና ታሪኽ ሰነድ እንድዩ፣ ስነድ ስለ ዘሎ ኣነ እዚኣን እዚኣን እፈልጣ እየ፣ ኣብዚኣ ውዒለ እየ፣ ርእየያ እየ እንተኢለ ጽቡቕ እዩ። ሰሚዐ ብወረ ነጊሩኒ እገለ ዝበሃል እንድሕር ኮይኑ ግን ወረ ወረ ኮይኑ እዩ። ግርማይ፣ ኣብዚኣ ከቋርጸካ እምበር፣ ኣብ ሜዳ ካባይ ንላዕሊ ንስኻ ትፈልጦ ሴክሬቲቭ እዩ። እዚ ሰሚዐ፣ እዚ ርእየ ንኽትብል፣ ብሕልፊ ካብ ሸነኽ ሻዕብያ እሞ ግደፎ፣ ዋላ ምሳና ከማን ምስዚ ቅኑዕ ዓብይን ግሁድን ኣረኣእያ ክንዛረብ ከለና፣ ብዙሕ ንሕና ዘይንፈልጦ ነገር ብሚስጢር ዝሓልፍ ነይሩ እዩ። ነቲ ብሚስጢር ዝሓልፍ ካብ እተደጋገሙ ዝተፈላለዩ ሰባት እንተ ደኣ እታ ነገር ክትሰምዓ ክኢልካ፣ ሓቂ ምዃና ክትኣምን ኣለካ። ጭብጢ ዘየምጽኣለይ ኣነ ክቕበሎ ኣይክእልን ክትብል ግን ቁሩብ ኣሸጋሪት እያ። ጭብጢ ኣይርከብን እዩ። ኦኬ፣ ደሓን፣ ዘይክሰማማዕ ክእል እየ ምሳኻ። በቲ ለጋል ፖይንት ኦፍ ቪው ተሪኢኻዮ ማለት እየ። ማለት ናይ ሰማዒ ሰማዒ ሲ ወረ ኮይኑ ይተርፍ፣ ጭብጢ እንተልይዎ ግን ጽቡቕ። ኣነ ሕጂ መበገሲ ናይቲ ኮዝ ጠቒሰ ነይረ ሓደ ግዜ። ካብ ከበሳ ክወርዱ ከለዉ ሕሩይን ዓብደልቃድርን፣ ዓብደላ ንዓብደልቃድር እሰሮ ሰብ ስለ ዝቐተለ ከም ዝበሎ ሓቢረ ነይረ። ናብ ሬድዮ ናይ ዓዲ ሽወደን ተዘሪቡ ከም ዝነበረ ጠቒሰ ነይረ። ስለምንታይ እሰሮ ተባሂሉ ንዝብል እውን ኣብ ከባቢ ናይ ሸግለት ተገብረ ቅትለታት ኣተሓሒዘ ነይረ። ሕጂ እዚ እዩ እቲ መቕተሊኡ ኢለ ኣነ ኣብ ኮንክሉዥን ኣይበጽሕን እየ። ግን ጫፍ እየ ብልጭ ዘብል ዘለኹ ኣነ። ከማይን ከማኻን ህዝቢ ስለ ዝመረጾ ንዓብደልቃድር ኣይኣስሮን እየ ኢሉ ሕሩይ ኣብይዎ እዩ እዛ ግዜ እዚኣ። ሕጂ ከይዱ ከይዱ እቲ ጉዳያት ሕሩይ ንርእሱ ምስ ዓብደልቃድር ዝነበሮ ዕርክነት ጥራይ ዘይኮነስ ኣብቲ ምንቅስቃስ እውን ነይሩ እዩ ዓብደልቃድር። እቲ ንምዕራይ ዝገብሮ ዝነበረ ቅድም ኣትሒዝካ ካብ 60ታት ናይ ስላሕ እዚ ጅግና እዚ ተቃሊሱ እዩ ነቲ ውድብ ከዕሪ። እዚ ናይ ትማሊ ሕጂ ሕሩይ ወዲቑ ዶ ሕሩይ ፈጢሩ ዶ ዝበሃል ምንቅስቃስ ኣይኮነን። ዓብደልቃድር ኣብቲ ጉዳይ ኣትዩ። ዓብደልቃድር ካብ ቀደም ነዚ ውድብ እዚ ክስለፍ ከሎ ኣትሒዙ ተገፍዓሉ እዩ። ከዕሪ እውን ዓብዪ ጅግንነት ዝፈጸመ ጅግና እዩ። ክሳዕ ኣብ ህይወቱ ደብዳበ ተሰኪሙ ዝኸደ እኮ እዩ ንክቕተል። ዋል ናይ ምቕታል እያ ነይራ ኢለ ሕጂ ኣይረግጸላን እየ፣ ስለምንታይ ከፊተ ይረኣኽዋ እንታ ደብዳበ። ግን ኣዕሊልና ኢና ንሱ ዝነበሮ ሽግራት ኣብቲ ውድብ ንኽዕሪ ይቃለስ፣ ንኽቃለስ ይቃለስ ነይሩ ሰብኣይ እዚ። ከምቲ ሓይለ ኣብ ዝበሎ እውን ሓደ ምኩሕ ፈታዊ ህዝቢ ወዲ ህዝቢ እዩ ነይሩ። ኣብ ከረን ተወሊዱ ምዕባዩ ጥራይ ዘይኮነ ኣብ ከበሳ ኣብ ማእኸል ኣሽሓት ህዝብን ሰራዊትን ብቋንቋ ትግርኛ ኣኼባ ዘካይድን ዘንጎድጉዶ ዝነበረን ሰብኣይ እዩ። ማእኸል ሓድሽ ዓዲ ሓላይ ዝክረኒ ኣነ መዓት ሰራዊት ሓርነት ተኣኪቡ ከሎ ተርጓሚ ይደሊ ገለ ይደሊ በቃ በስ። ኣብ ገሊኡ ሕጂ ንስሕቆ ነርና። ደርሆ ክብል ዲርሆ ንብሎ ነርና ኢና። ሕጂ ከም ብጻይ ይስሓቅ ክዝክሮ ከማን ኣገዳሲ እዩ ንዓይ። ግን ተጋግየ ኢሉ ድሕር ዝብል ሰብኣይ ኣይኮነን። እርማታ ቃል ንቕድሚት ከኣ ይደፍእ። ሕጂ ከብዝሖ ኣይደልን እየ። ብጻይ ከማል ኣገዳሲ ዝኾነ ትንታነታትን ታሪኽን ነምጽእ ስለ ዘሎ እንዳተሰነደ ክኸይድ እሞ እንዳተሓጋገዝና ብዛዕባ ዓብደልቃድር ጥራይ ዘይኮነስ ኣብ ውሽጢ እቲ ውድብ ብዙሕ ዛንቱ መዓልቱ ነይሩ እዩ። ኦኬ። ኣነ ዝፈልጦ ነገር ኣለኒ። ቀሰይ ኢለ እናጻረኹ ከይድ ስለ ዘለኹ ደኣ እምበር ኣብቲ ኣቀታትልኡ ኮንክሉዥን ኣቐልጢፍና እንተዘይበጻሕና ዝሓሸ እዩ ዝብል እየ። የቐንየለይ። መጽሓፍ ካብ ትጅምር ግን ነዊሕ ግዜ ኮይኑ። መጽሓፍ ካብ ትጅምር ነዊሕ ግዜ ኮይኑ። እወ፣ ጸገማት ኣሎ እንድዩ። ስእልታት ክትረክብ የድሊ፣ ቨሪፋይ ዝገብሩልካ ሰባት ደሊ፣ ካብ ብዙሕ ቦታታት ዝእከብ ሰነዳት ስለ ዘሎ፣ ኣነ ብዙሕ ኣይህውኸሉን እየ ነቲ መጽሓፍ። ታሪኽ ስለ ዝኾነ፣ ኣብ ህይወተይ ከለኹ ተተጻሕፈ ጽቡቕ እዩ፣ ተተወደአ ኸኣ ታሪኽ እዩ። ታሪኽ ሲ ኣነ እንተዘይቀዲመካ ንዓሽ ዘደለ ካሕትማ። ክስክስ በላ ደሊኻ። ብዝኾነ ደሓን ተስፋ ገብር እንዳተሓጋገዝና ክንውዳእ። ዳርጋ ተደምዲማ እያ ትመስል ዘላ፣ ግን ገለገለ ዝጎደላ ነገር ኣሎ እሞ። Thank you። ኣይትሐስወኒ፣ ሕጂ ክውዳእ እየ፣ ሕጂ ክዝርግሓ ከይብል ገና ምስ ኩነታተይ። ሓውና ግርማይ በኹሪ፣ በኹሪ ኢላ እውን ንእሽተይ መጽሓፍ ጽሒፉ ኣሎ፣ ሓደ ጉጉሳ ትብል። ምናልባት ሓደ ጉጉሳ ትብል ብዛዕባ ናይ ከኒሻ ምትእትታው ኣብ ኤርትራ። ኣብ ዓዘጋ ከመይ ገይሮም ከኒሻ ከም ዝኣተዉ፣ እቶም ተዋህዶ ከመይ ገይሮም ካብቶም ቤተሰቡ ጀሚሮም ከመይ ገይሮም ከም ተለወጡ፣ ኣብቲ ምስ ጥልያን ዝተገብረ ውግእ ኮነ ኣብ ናይ ዓዘጋን ሓዘጋን ዝተገብረ ኲናት ብዙሕ ሕልፍ ሕልፍ እንዳበለ ጽቡቕ ዝኾነ ታሪክ ዘለዋ መጽሓፍ ጽሒፉ ኣሎ። ተወዲኣሲ ሰድድ ከማን ኣሎ ናብ ሰብ። ስለዚ ትደዋወሉ እንዲኹም ረኪብካ ስደደለይ በሎ ሰድልካ ክእል እዩ። ሕራይ ዝበለጸ እንድሕር ሰዲድለይ ተሓቲማ ዳኣ እምበር ኣነ እውን እኮ ገለ ገለ ምሓገዝኮ ነይረ። ካብ በዓል ሕንጡብሎ ጀሚርካ እቲ ከኒሳ ዝበሃል ከኒሻ ኢና ንብሎ ኣብቲ ከበሳ ምስ ወጸ እቲ ቋንቋ ትግርኛ ከኒሳ ቤተ ክርስቲያን ማለት እዩ። ሓደ ጉብሳ ትብል፣ እቶም ጉብሳ ቀስቲ ከባቢ ጉብሳ ኣባሓጎ እዮም። ኣባሓጎ ኦኬ፣ ናይ ሃዛ ጻዕዘጋ እዮም እዚኦም። ኦኬ። ኣራይ ደሓን። ኦኬ፣ thank you ግርማይ። ኦኬ፣ thank you። ሰላም በለለይ ኩሎም። ኣብ ላይን ዘእተኹኻ መን ክብል? ኣነ ሃይለ ኣቤ ደሓን። ካፖ፣ go ahead። ኦኬ፣ ኖ፣ እንኳን ኣሪምካያ ኢኻ ደሓን። ሓደ ጉብሳ። ያ፣ ኣባሓጎ እዮም። ያ፣ ጽቡቕ ታሽ ንገርካ። ግን ኣብቲ ናይ ረመዳን ሲ፣ thank you ግርማይ፣ ሕድራይ ዋላ ካልኦት እውን ረመዳን ኣነ ስልከይ ካብ ኣነው ናዝ ሕራይ ክበካ እዩ። ደውለለይ፣ ኣነ እውን ቁሩብ ክፈልጦ ዝደሊ ናይ ኣወላልዳ ስዋ ዓብዱልቃድር ብጣዕሚ እየ ዝግደስ። እዞም ሕጂ ኩሎም ዝኣትዉ ዘለዉ ንዘራረብ ኢና። እዚ ረመዳን ጃሚዕ እየ ዝፈልጦ። እወ፣ ሕጂ እወ፣ ንዓብዱልቃድር ረመዳን ማለት እየ። እወ፣ ሞሲ እቲ ናይ ኣወላልድኡ ገለ መለ ታሪኽ ረመዳን ጀሚዕ ዝፈልጦ እሞ ቴሌፎን ከለዋውጠኩም እየ ትዛረቡ። እወ፣ ያ፣ እወ። ኦኬ። ካልእ ከምዚ ሕጂ ግርማይ መጀመርያ ሰላም እሞ ግርማይ ሆፕ ጥዕና ጽቡቕ ትህሉ። እታ መጽሓፍ ከኣ ደንጒኻና በቃ በስ። ብእግሩ ይጽሕፋ ዘሎ። ኣነስ ኣድቨርታይዝ ክገብር ዳርጋ ኣዋርሕ ገይረ እየ። ኣይተሃወኮ፣ ብእግሩ ይጽሕፋ ዘሎ፣ ብኢዱ ኣይኮነን። ደሓን፣ ደሓን። ብእግሩ ዋላ ብኢዱ ዋላ ብኩሉ ኩሉ። እምበር ኣድቨርታይዝ ካብ ምግባር ዓዲ ወዓልናን ግርማይ። ኦኬ። ወፂኡ እዩ፣ ግን ኣብ ኒውዮርክ ኮይኑ ሰምዓካ። ኦኬ፣ ሕራይ። ሕጂ እንታይ፣ ብጣዕሚ ጽቡቕ እታ ዘልዓልክዋ ነጥቢ፣ ናይ ዓብደልቃድር፣ ያ፣ ኣይ ቲንክ ክእከብ እዩ፣ ናይ ሆፕ፣ ክእከብ። የስ፣ ካልኦት ኣይነበሩን ማለት ኣይኮነን። ብጣዕሚ ጀጋኑ ብዙሓት ነይሮም እዮም። ግን ፍልይ ዘብሎ ናይ ዓብደልቃድር ብዙሕ ነገር ስለ ዘለዎ። ሕጂ ንኣብነት፣ ግርማይ ጠቒሱ ነይሩ። ዓብደልቃድር ሲ ሎሚ ዘይኮነስ ኣብቲ መጀመርያ እቱ ምስ በለ እዩ በቃ ናይ ለውጢ፣ ናይ ሽግር ምፍታሕ ተመክሮታት ዝነበሮ። ከመይ ገይሩ ካብ ቀዳመይቲ ክፍሊ ናብ ካልኣይቲ ክፍሊ ከም ዝኸደ ገለ ህዝብታት ብዙሕ ሓንሳእ፣ ሓንሳእ ሓይለ ኣብ ላይን ዶ እቶኻ መን ክብል? ኣነ ዘርእየና እዚ እንደገና። ኦኬ፣ ሓንሳእ ጸበየና ሓይለ ኣብ ኮንክሉዥን ግበረላ። ወድሓን፣ ያ፣ ክውድእ ኣነ በቃ እቶም ካልኦት ዝሰምዑ ሰማዕቲ ትሰምዑ ዘለኹም እውን፣ ስልክና እንተ ደኣ ደሊኹም፣ ካብ ናት ክትረኽብዎ ትኽእሉ ኢኹም። And I hope፣ ቀልጢፍና ነዚ ነገር እዚ መበገሲ ተገበርናሉ ጽቡቕ። ከማል፣ I'm gonna call you. All right. Okay. All right. ዘሩ፣ go ahead. ብዛዕባ ናይ ጽዋዕ ዓብደልቃድር እዚ ሓውና ግርማይ እንድዩ እቲ መረጋገጺ ክብል ጸኒሑ ነይሩ። ሕጂ፣ ኣብ ደረብ ምስ ተሰውአ ኣብ መበል ሳልሰይቲ መዓልቲ ኣነ ኣብታ ቦታ ተረኺበ ነይረ። ሽዑ ምስ ተረኸብኩ እቶም ቅድሜና ዝነበሩ ሓለፍቲ ዝመጹ ቀቢሮሞም ጸኒሖም ማለት እዩ። ካብቶም ዝቐተሉ ከዓኒ ሓደ ገዛኢ ዝበሃል ጋሚ ሒዝዎ ዝጸንሐ ንዕኡ እውን ኣብኣ ቀቲሎሞ እዮም ንሳቶም ማለት እዩ። ሕጂ እቲ መረጋገጺ ንሕና ኣነ ዓሊ ዝበሃል እውን ነሩ፣ ምናልባሽ ሓው ከማል ይፈልጦ ኸውን እዩ። ኣብ ከባቢ እሪብለ ነታ መሌሽያ ሒዝወን ናብ ኢትዮጵያ ዝሰለመ ተጋዳላይ ነሩ ሓደ ምሳይ ሽዑ መዓልቲ ማለት እዩ። ሕጂ ንሕና ኣብታ ሩባ ምስ መጻና ነቲ ጎቦታት ፈትሽዎ ኢና ተባሂልና። ነቲ ጎቦ ሽዑ እቶም ገባር ብረት ከም ዘሎ ስለ ዝሓበሩ፣ ንበይሉል ክትከይድ ከላ ንየማን ዘላ ጎቦ፣ እታ ብሬን እንግሊዝ ምስ ክልተ ካብቶም ቀተልቲ ንረኽባ ማለት እዩ። ስለዚ እታ ዓብደልቃድር፣ ስዉእ ዓብደልቃድር ዝተቐትለላ ብሬን እሳ ምዃና ከኣ ንሕና ነረጋግጽ ማለት እዩ። ስለዚ ኣብቲ ምስኦም ዝነበረ ወረቓቕቲ፣ ደብዳቤታት እውን ሒዝናዮ ነርና፣ እቲ ንሓቶ ዝነበርና ሕቶታት እዩ ነሩ። ግን እታ ብሬን ተተኲስዋ ስለ ዝጸንሐ፣ እሞ እቶም ደቂ ከኣ ኣብታ ጎቦ ይጽበዩ ስለ ዝጸንሑ፣ እቲ ኣቀታትላ ናይ ዓብደልቃድር ሮመዳን በቶም ኣብኣ ዝነበሩ ኣመርቲ ሒሶም ሸሞንተ ሰባት ዝተረፉ ብኦም ከም ተተግበረ ጥራይ ኣነ ዝፈልጥ ማለት እዩ። ገለ ካብ ገለ ገለ ብላዕሊ ዝመጾም ትእዛዝ ዝህሉ ኢልካ ትሓስብ ወይስ ውልቆም? ሕጂ እወ ተንኪፎም ነሮም እንድዮም። ሕጂ ብዙሕ ዝዝረብ ዘረባታት ኣሎ። ምናልባሽ ንኽፈትሕ ኢሉ ነቶም መሪሕነት ኣዋዶ ኮፍ ዘበሎም ነሩ እዩ። ከምዚ ነቶም መሪሕነት እቲ ምስ ተኸሰሱ፣ ንሕና ክሰስዎም ኢልና ተኣሽሙ ነሩ። ምስ ሓበርናዮ፣ ንዓኣቶም ኣዋደ ትበሃል ማእከለይቲ ቦታ ነራ፣ ንበዓል ዓብደናኑ፣ ንበዓል ሙሳ ሓሚድ፣ ኮታ ብዙሓት ሰባት ካብቲ መሪሕነቶም ኣውሪዱ ኣዋደ ኮፍ ኣቢሎሞም ዝኾረዩ ሰባት ነሮም እዮም። ጃለ ገይርዎም ነይሩ። እወ፣ ጃለ ገይርዎም ነሩ እዩ ንኽፈትሕ። ነቶም ኣብ ግርጭት ዝነበሩ ንገለ ኣሲሩ፣ ንገለ ከኣ ከምኡ ገይርዎም ነሩ። ሕጂ ብዙሕ ዘረባታት ይዝረብ እንድዩ። እቲ ዝዝረብ ዘረባታት ከኣ እንታይ እዩ? ሓደ ካብኡ እሳቶም ዶ ኮኑ ምስታ ኩነታት ኣልጊቦም ቀቲሎሞ እሞ ነቶም ኣብኣ ዝነበሩ ኣልጊቦምሎም ይበሃል። በቲ ሓደ ወገን ከኣ ከምዚ ሓው ግርማይ ክጠቕሳ ዝጸንሐ፣ ምናልባሽ ኣብ ናይ ሻዕብያ ልኡኽ ዶ ናይ ገለ ዝበሃል ኣዘራርባ እውን ነሩ። ኣብቲ ቦታ ግን ናይ ሻዕብያ ዝበሃል ነገራት ኣይነበረን ጨሪሹ። ምኽንያቱ ክወርዱ ከለዉ ነታ ከቲባ ረኺቦማ ዶ? ሕጂ ሓው ከማል እውን ጠቒስዎ ነሩ። ኣብ መንጎ በርደለብን ኣብርሃን ዝነበረ ግርጭት፣ ከምዚ ኢሉ ተራኺቡ ነሩ። ገለ ንዕኡ መዐንቀጺ ዝጥቀመሉ ዝነበረ በርደለብ ማለት እዩ። ስለዚ ንዕኡ ኣብ ክልቲኡ ጥርጠራ ኣትዮሞ። ግን እታ ቀንዲ ኣነ ከም ኣነ ዝፈልጣ ማለት እዩ፣ ምስ መጻና እታ ንዓኣቶም ኣብታ ንየማን ወገን ቀቢሮሞም ነቶም ክልተ ማለት እዩ፣ ነዚ ገዛ ዝብለካ ንስዋ ዓብደልቃድርን እቶም ሸሞንተ ሰባት ከኣኒ እቲ መቕተሊኦም እንታይ እዩ ነሩ? እቲ ኢትዮጵያ ስለ ዝመጸት ንቅድሚት ንኺድ ምስ ተባህለ ካብተን ሓይልታት ዝተረፉ እዮም። ንሕና ሕቶና ከይተመለሰ ኣብኡ ኣይንኸይድና ኢሎም ነቲ ኣምር ስለ ዝተሓስብዎ። ስዋዕ ዓብደልቃድር እውን መጺኡ ምስኦም ተራኺቡስ ጎቦ ስለ ዝነበረ ተጠውዮም ክወጹ ከለዉ እታ ማኪና ስለ ዝነውሓ እዮም በታ ጎቦ ኣኳሊሞም ክቐትልዎ ክኢሎም። እሱ ሕጂ ኣብ ስዋዕ ዓብደልቃድር ንጽቡቕ ይሓሲብሎም ነሩ። ዋላ ሓንቲ ስጉምቲ ክወስዱ ዘለዎም ኣይደለየን፣ ግን ንሳቶም ኣብ ጥርጥር ስለ ዝኣተዉ ንነብሶም ከም ትእዛዝ ዝጠሓሱ እሞ ኣብ ልዕሊኦም ስጉምቲ ንኸይውሰድ ስለ ዝፈርሑ እዮም ኣብ ልዕሊ ዓብደልቃድር ረመዳን መስዋእቲ ኣብቶም ምስቶም ሽዱሽተ ብጾቱ ማለት እዩ። ንበይኑ ነበረን ሽዱሽተ እዮም ነሮም ማለት እዩ። ስለዚ ኣነ መረጋገጺ ዝብላ እታ ብሬን እንግሊዝ ኣብቲ ከባቢ እቶም ክልተ ሒዞማ ዝጸንሑ ተተኪስዋ ካብ ጸንሐት እሞ እቶም ክልተ ከኣኒ ኣብኣ ኣብታ ጎቦ ስለምንታይ ኣብኣ ኮይኖም ቁምብላ ባዕሎም እዮም ፈንጂሮም ንህይወቶም ኣጥፊኦም። እዚ ጉዳይ እዚ ከመይ ኢሉ ተገይሩ ማለት እዩ። እቲ ኦኬ። መረጋገጺ እዚ ካብዚ ንላዕሊ እዚ እንታይ እሞ እዩ ክህሉ እየ ክብል ዝኽእል ማለት እዩ። ኣብ ምንታይ ዳሕራይ እንታይ ነይሩ ናትካ ቦታ? ናትካ ቦታ ዘሩ እንታይ ነይሩ ማዕረግካ ናብኡ? ኣነ ዋላ ሓንቲ ኣይነበረን፣ ግን ከም ጦፍ እየ ተላኢኸ ከይደ። ኦኬ። ምስ 576 ኢኻ ነይርካ? ኩሉ ግዜ ምሳኣ እየ ዘለኹ። ሕጂ ሽዑ ግን ምስኣ ውግእ ስለ ዝገበርና ምስ ዓብደልቃድር ረመዳን እዩ ነሩ ርክብና። ናባና እውን ይመጽእ ነሩ፣ ቆጸራ ነርዎ እዩ ኣኼባ። ነቲ ግርጭት ይፈትሕ ነሩ። ኦኬ። ንሕና ሕጂ ከም ተፈሊና ካብኦም ንበይንና ኢና ነርና፣ ግን ቅድመ ግንባር ሕለፉ ስለ ዝተባሃልና ኢና ሓሊፍና ማለት እዩ። Alright, thank you. ኦኬ። ቻው። ቻው። ከማል፣ ነዊሕ መልስታት፣ ነዊሕ ርእይቶታት ኮይኑ ተቐቢልናካ ጸኒሕና። ናይዚኣቶም ብኸመይ ትድምድሞ? እዚ ናይ ግርማይ፣ ናይ ሰብ ከኣ ኣቲና። እቲ ኣብ ላይን ዘለኻ መን ክብል? ኣነ ሮመዳን እየ፣ ናዚ ካልኣይ ተመሊሰ ኣለኹ። ኦኬ፣ go ahead ሮመዳን። ኦኬ፣ እዚ ዝዝረብ ዘሎ ዘረባ ታሪኽ ስለ ዝኾነ ሓቁ ሓቁ ርግጽ ርግጹ ምዝራቡ ጽቡቕ እዩ። ኣነ ዓብደልቃድር ረመዳን ክመውት እንከሎ ብኢደይ ዝቐበርክዎ ሰብ ስለ ዝኾንኩ ኢሎም ሰሚዖም ኣይበልኩን፣ ወላ ክስታይ ኣይበልኩን። እቲኦም ሰብ ንእኡ ዝቐተሉ ትሽዓተ ሰባት በዓል ሓደገ ዘለዎም ዝያዳ ከማን ያዕኒ ከማል ዝፈልጦም እዩ ኣሽማቶም ብዝርዝር። እቶም ትሽዓተ ሰባት ነሳቶም እዮም ንእኡ ዝቐተልዎ። እዞም ሰብ እዚኦም ድማኒ ከምታ ኣነ ዝገለጽክዋ ካብ ሳሕል ክንመጽእ ከለና ምስ ህዝባዊ ሓይልታት ዝወዓልናላ መዓልቲ ረስኒ ካብኣ እያ ትጅምር ዝበልክዋ ብርግጽ ካብኣ እያ ትጅምር። እዚ ኩሉ ምፍንጫላት ዝነበረ ድማኒ ብምስጢር ዘካይድዎ ዝነበሩ ነሳቶም እዮም። ዋላ እዚ ተስፋማርያም ኣባዲ ኢሉ ዝገለጾ ከማን ካብቶም ቀንዲ ቀንዲ ነታ ነገር ዘባልሓ ዝነበረ እዩ። በዓል ኣብደልጋድር ረመዳን ዕለት 8 ወርሒ 6 ሰዓት 1 ናይ ለይቲ ተሃሪሞም። ኣብኣ እንከሎ ሓዲሮም ድማኒ ንግሆ ሰዓት 7 መሬት ምስ በርሀት 22 ዝኣባላታ ናይ ሃንደሳ ነይራ። ነሳቶም ወላ ሓንቲ ስጉምቲ ኣይወሰዱን ኣብ ልዕሊ እዚኦም ሸሞንተ ሰባት ንበዓል ኣብደልቃድር ዝሃረመት እያ። ክገርመካ እታ ሓንቲ ጋንታ ናይ ሃንደሳ ኣብኡ ጽንሒ ነስኺ ካልኦት ሓይልታት ግን በይሉል ሕለፉ ተባሂሉ ትእዛዝ ምስ ተዋህበ ትሽዓተ ሰብ ንሕና ኣይንኸይድን ኢሎም። ነቶም ክኸዱ ዝሓሰቡ ከማን ከይትኸዱ እንተኸድኩም ክንርሽሸኩም ኢና ኢሎም ሰብኡት እንድሕር ኮንኩም ንዑ ተንክፉና ኢሎሞም ጥሒሶሞም ንበይሉል ሓሊፎም። ትሽዓተ እዚኦም ተሪፎም። ኣብደልጋድር ረመዳን ሰዓት 12 ናይ ለይቲ ብጂፕ መኪና ተጻዒኑ ንበይሉል እንዳመጸ እንከሎ ንሓለቃ ኣድሓኖም ኣባይ ነታ ጂፕ ሒዝዋ ዝነበረ በዛ ኣላግስ እሞ ነዞም ሃንደሳ እንታይ ጸገም ኣለዎም እንታይ ኸ ጎዲልዎም ኣሎ ክንሓቶም ኢሉ ሩባ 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 ኣቢሉ ኣላጊስዎም። ኣብታ ክፍሊ ስንቂ መጺኦም ተራኺቦም ሰላም ኢልዎም ቀልሞም ተዘራሪቦም ተመሊሶም በታ ጽርግያ ገይሮም ምስ ወጹ እዚኦም ተዳልዮም ጸኒሖም በታ ብሬን እንግሊዚ ወከላሽናት ወካልእ ክስታይ ከማን ነይርዎም ሃሪሞሞም ሃሪሞሞም ሃዲሞም ከይዶም። ሕጂ እዛ 22 ዝኣባላታ ዝኾነ ስጉምቲ ኣይወሰደትን። ሱቕ ኢላ ገዲፋቶም ያዕኒ። ሰዓት 7 ናይ ንግሆ ምስ ኮነ ሪኦሞም በዓል ኣብደልጋድር ረመዳን መይቶም ገለመለ ንሂዶም ተባሂሎም። ኣበይ ክንሃድም? ክንጸንሕ ኣለና። ላ ጀፋ ኣይትገድፈናን እያ። ሰዓት 1 ምስ ኮነ ክልተ ሰብ ንበይኑ ልኢኾም። ሓደ ክዳነ ይባል እቲ ተላኢኹ ዝመጸ። ኣነ በይሉል ስለ ዝነበርኩ ንመጀመርያ ንኣይ ረኺቦም ኣብታ መዓስከር በይሉል። ካብ ዮሱፍ ስሌማን ሓቲቶምኒ ኣብቲ ኣለኩም ኢለዮም። ከይዶም ንዮሱፍ ስሌማን ረኺቦም ነዛ መርድእ ነጊሮሞ። ንኣይ ጸውዑ ዮሱፍ ስሌማን ክዳነ ዝበሃል ከማን ነይሩ ምሳይ ኣውቲስታ ክዳነ መረስዕ። ንዑ ኢሉና ኪዱ ከይድኩም ካብታ ናይ ገረይቶ ዘለዉ ናይ ቀዳማይ ግንባር ክልተ ጋንታ ኣምጽኡ ኢሎምና። ዓባይ ማኪና ጌርና ነቶም ክልተ ጋንታ ሒዝናዮም ንሕና መጺና። ንሕና ምስ መጻና ኩልና ተጻዒንና ኣብ ብሕቲ ዝበሃል ቦታ ኣብኡ ጠጠው ኣቢሉና። እንተበህ ኣሳዕድ እጅትማዕ ፈታይ ገይሮም እምበኣርከስ ሎም መዓልቲ መዓልቲ ቃልሲ እያ፣ መዓልቲ ጽንዓት እያ፣ መዓልቲ እንታይ እያ፣ ሎም መዓልቲ ዝኾነ ሰብ ሓቦ ክገብር ዘለዎ መዓልቲ እዩ። ሎም መዓልቲ ሕማቕ መዓልቲ ተረኺቡ ኣሎ ይብለና። እንታይ ብጾትና ተሰዊኦም ኣለዉ። በዓል ኣብደልጋድር ረመዳን፣ በዓል ኣል ኣሕመድ እብራሂም፣ በዓል ዶክተር ድራር ዕመር ኣልፍ፣ በዓል ኣብደልጋድር መሓመድ ረጅብ፣ በዓል ሓለቃ ኣድሓኖም ኣባይ ሽዱሽተ ሰብ እዮም ይነግረና ማለት እዩ። ሕጂ መሬት ብብርሃን ከለ ጸልማት ትሰምዕና፣ ያዕኒ ኸላስ ተስፋ ቆሪጥና ሽዑ። ላኪን ናይ ቃልሲ ነገር ከቢድን ሓለኽላኽን ዝመልኦ ስለ ዝኾነ ሓቢ ጌርና ያዕኒ። ኣልሙህም እቶም ክልተ ክነግሩና ዝመጹ ክዳነን ካልኣዩን እንደገና ሓደ ነይሩ ባይረ ዝበሃል ንሱ ከማን በይሉል ነይሩ ብረቱን ነቲኦም ክልተ ሰለስቲኦም ትሕቲ ቀይዲ ኣእቲናዮም ኣብታ ዓባይ ማኪና ጽዒንና ጉዕዞና ጀሚርና ማለት እዩ ንደረብ። ደረብ እንዳኸድና ከለና ኣብ መቕርብ ምስ ኮነ ሓደ ተጋዳላይ ሽሙ ከማል ይፈልጦ እዩ። ንሱ ኣብ መንገዲ ተቐቢሉና። ጠጠው ኣቢልና ወሲድናዮ። እንታይ ነይሩ ኩነታት፣ እንታይ ኣበይ ትኸይድ ኣለኻ ወገለ። ኣነ ነቲ ሬሳ ይሕሉ ነይረ። እቶም ብጾትና ግን ትግራይ ገጾም ሃዲሞም እዮም። ጀብሃ ክትቀትለና ኢሎም ፈሪሆም ሃዲሞም ከይዶም ይብለና። ንስኻ ኸ? ኣነስ ዋላ ጀብሃ ትቕተለኒ ነዚ ሬሳ ናይ በዓል ዓብደልቃድር ክሕሉ እየ ውዒለ ይብለና። ኸላስ ጠዋሊ ምሳና ንወስዶ ራብዓ ይኸውን ማለት እዩ። በርዶ ኣብ ትሕቲ ቀይዲ ይኣቱ። ንሕና ኣብታ መኪና ንመጽእ ኣብቲ ሬሳታት ዘለዋ እቲ ዓይነት ኣተሃራርማ ሕጂ ኣነ ክገልጾ ኣይደልን እየ። ቀቢርናዮም። ሓንቲ ጉድጓድ ዕብይ ዝበለት፣ ዶክተር ድራር ዑመር ኣልፍ፣ እዚ ሙሉጌታ ከሰተ ወዓሊ ሓመድ እብራሂም ወዓብደልቃድር መሓመድ ረጅብ ኣርባዕተ እዚኦም ብሓንሳብ ቀቢርናዮም ኣብ ሓንቲ ኣብ ሓንቲ ጉድጓድ ቀቢርኩሞም። ጉድጓድ ቀቢርናዮም። መዓንጡ ዝወፀ መዓንጡ ኣብኡ ጌርናሉ። እዚ ጅምጅማ ናይ ርእሱ ናይ ከሰተ፣ ናይ ሙሉጌታ ከሰተ ነጢራ ዝኸደት ወሲድና ኣብታ ርእሱ ኣልጊብናሉ። ዝተቆራረፀ ኣእዳው ሓደት ናቱ ጌርናሉ ኣብኡ ቀቢርናዮም። ሓለቃ ኣድሓኖም ኣባይን ዓብደልቃድር ረመዳንን ቁመቶም ተመሳሳለ ስለ ዝነበረ ኣብ ሓንቲ ጉድጓድ ቀቢርናዮም። ኦኬ። ብቁመት ዘይኮነስ ምኹዓት ኣብይና እቲ መሬት ምስ ተረረና ናይ ኣርባዕተ ብሓንሳብ ጌርናዮም፣ ናይ ክልተ ከዓ ብሓንሳብ ጌርናዮም። ሕጂ ዓብደልቃድር ረመዳንን ሓለቃ ኣድሓኖም ኣባይን ኣብ ሓንቲ ጉድጓድ እዮም ተቐቢሮም ዘለዉ። እቲኦም ኣርባዕተ ከዓ ኣብ ሓንቲ ጉድጓድ እዮም ተቐቢሮም ዘለዉ። እዚ ብዓይንና ዝነበርናሉ እንደነባዕና ዝቐበርናዮ ስለ ዝኾነ ዝኾነ ሰብ ብማዕዶ ክዛረብ ገለ ክሳይ ክገብር ወላሂ ኣነ ኣይ ድሓን እዩ፣ ሰብ ነናይ ገዝኡ ርእይቶ ኣለዎ፣ ገሊኡ ናይ ዝሰምዖ ገገዝኡ። ሕጂ ኣነ ስለ ዝኾነ ብዛዕባ እታ ደብዳቤ ሓደ መስኡል ብጭቕ ኣቢሉኒ ዝበልክዋ እታ ንየመን ትኸይድ ዝነበረት ምስ ገብረ ንጉስ ዝተተሓዘት እያ እምበር ብዛዕባ መስዋእቲ ናይ ኣብደልጋድር ረመዳን በዓል መን ቀቲሎሞ፣ ካብ ኣየነይቲ ሓይሊ እዮም ቀቲሎሞ፣ ኣሽማቶም፣ ሰዓት ክንደይ ቀቲሎሞ፣ ሰዓት ክንደይ ከቀቢርናዮ፣ እዚ ኩሉ ኣነ ነይረሉ እየ። ዝኾነ ሰብ እንድሕሪ ከምዚ ኣይነበረን ዝብለኒ ሲ ክሰምዖ ኣይክእልን እየ። ኦኬ። ታንክ ዩ ረመዳን። መርሓ፣ ዌልካም። ዳሕራይ ሓንቲ ነገር ኣላ። ሕጂ ክውረ እንከሎ እንዳ ዓብደላ እዮም ቀቲሎሞ ትውረ ሕጂ። ደሓን ንሳ ክንመጻ ኢና ኣብ ግዜኣ። ኦኬ፣ ታንክ ዩ፣ ታንክ ዩ። ኦልራይት፣ ታንክ ዩ። ኦኬ፣ ክቡራን ሰማዕቲ፣ ዳርጋ ኩሉ ትሰምዑ ኣለኹም። ሓውና ከማል እውን ኣይደኖ ማይ ሰቲ ዶ ዘገለ ጸኒሕካ ነዊሕ ግዜ ኻ ጠጠው ኢልካ። እወ፣ ደሓን ጽቡቕ ኣለኹ። እዚ ኩሉ ክትሰምዖ ጸኒሕካ ዳርጋ ተመሳሳላይን ቁሩብ እኳ ፍልልይን ዝበለ ኣረኣእያ እዩ ዘለዎም። እዚ ሕጂ ቀዲሞም እውን እዮም ዝኸዱ ዘለዉ እምበር ኣብቲ ናይ ኣፍልጦኻ ብዛዕባ ሓርበኛ ዓብደልቃድር ረመዳን ክዝረብ ዘለዎ እዩ። ንሱ መሊስና ክንመጾ ኢና እምበር ሕጂ ተዛሪብና ንውድኦ ኣይኮንናን። ግን ኣብኡ ከይኣተና ከለና መጀመርያ ብዛዕባ እዚ ሕጂ ዝተዘርበ ካብዞም ሰለስተ ሰባት ዝኣከብካዮ ነገራት ተሃልዩ እሞ ርእይቶ ገለ እንተሃልዩካ፣ እንተዘየሎ ብዛዕባ እታ 576 ዘርኡ ኣጸቢቕካ ኤክስፕሊክ ግበራ ዝብለካ ዝነበረ እታ ቦጦሎኒ 576 ኣብኣ ክንኣቱ። ሕራይ፣ ብመጀመርያ ንኹሎም ሰላምን ኣኽብሮትን የቕርበሎም። ንብጻይ ግርማይ ጠበቓ፣ ኦፍ ኮርስ፣ ሱቕ ኢልካ ብግምት ወይ ብዘረባ ገለ ዝመሓላለፍ ሓበሬታታት ዳርጋ ከም ጭቡጥ ክንወስዶ የብልናን ዝብል ዘሎ ኣፍልጦ ናይ ሕግን ኣሰራርሓን ስለ ዝፈልጥ እዩ። እቲ ዝበሃል ዘረባስ ናብ ገለ ይሕብረና ይኽእል ዶ ክኸውን ኣለዎ ደኣ እምበሪ፣ እንድሕር ኣብኡ ብኣካል ዝነበርካ ደይኮንካ፣ ከምዚ ዊትነስ ዝበሃል ወይ ናይ ዓይኒ ምስክር፣ ዳርጋ እቲ እስኻ ትብሎ ናብ ሓደ ነገር ደበጽሕ እዩ። ግን ንሕጊ መደምደምታ ክኸውን ኣይክእልን እዩ ትብል ምስ ግርማይ ጠበቓ ይሰማማዕ እየ። ነዚ ጉዳይ እዚ ከዓ ብዝያዳ ክንፍሕሮ ይግባኣና እዩ። ረመዳን ጅምዕ እንድሕር ኮይኑ፣ ኣብቲ ጉዳያት ከምቲ ዝገለጾ ኣብኡ እዩ ነይሩ። ደሓር ግን እቲ ከምዚ ዝብል ወረ ኣሎ፣ ከምዚ ዝብል ወረ ኣሎ ዝብል ኣብ ነብስና ሒዝና ኣጻሪና ገለ ቁሩብ ሓበሬታታት ስዒቡ ክመጽእ ስለ ዝኽእል ምስኡ ኣዛሚድና እንተቕረብናዮ ይሓይሽ። ግን መሓዙ ጽቡቕ እዩ እቲ ዝበሃልን ዝበልን ዝነበረ፣ ግን ኣብ መደምደምታ ከይበጻሕና ጥራሕ ክንሕዞ ኣለና እየ ዝብሎም። ከምኡ ሓይለኣብ እውን ሕቶታቱ ኣብ ቦትኡ ዘሎ እዩ። ብዝኾነ ብዙሕ ስራሕን ምትሕብባርን ዝሓትት እዩ። ነቲ ቀጻሊ ድማ ብዝያዳ ብዕምቆት እንዳኣተና ጭብጥታቱ እንታይ ነይሩ ወይ ናብ ምንታይ ክወስደና ይኽእል ከዓ ክንበጽሕ ብሓባር ንሰርሓሉ መደብ እዩ። እዚ ወዲእ ኣሎ። ኦኬ። ሕጂ ኣብታ ቦጦሎኒ 576። ቦጦሎኒ 576 ብመሰረቱ ብናፍዕ ጅኑቢ ትምራሕ ዝነበረት እያ። ዘርኡ ኪነስላሴ ብዛዕባኣ እቲ ኣብቲ ናይ ኮመንትስ ዝሰደዶ ምርኩስ ብምግባር እታ ዝጸሓፋ ትንሳኤ ትብል መጽሓፍ፣ ኣብኡ ኣላ። ኣብቲ ድምጺ ኤርትራ ክብሒ ናይ መጽሓፍቲ ብኢታት ክትንበብ ትኽእል እያ። ንሱ ብኣካል ስለ ዝነበሮ ክገልጾ ጸኒሑ እዩ። ብናቱ ኣብቲ መጽሓፍ ዝጸሓፎ ምስክርነት ገይረ ከኣ ሕጂ ኣነ ገለ ነገር ብዛዕባኡ ክዛረብ ማለት እዩ። ብዝያዳ ከኣ ምሳና እንተ ደኣ ሃልዩ፣ ምናልባት ጌጋ እንተ ደኣ ገይረ እንዳ ኣረመ ናቱ ተወሳኺ ገይሩ ድማ ክቐርብ ተስፋ ይገብር። ግን ብዝኾነ እዚኣ 576 ሓይሊ ኣብ ኢሪብለ ነይራ። ኢሪብለ ማለት ካብ ዕዲ ናይ ዕድብ ጽፍሒ ባሕሪ ኮይና ኣብ ፈርዓፌሮ ሕልፍ ኢልካ ድሓር እቲ ብርኽ ዝበለ ጎቦታት ዘሎ እዩ ኢሪብለ ማለት። ስለዚ ኣብኡ ዝነበረት ሓይሊ እያ። እዛ ሓይሊ እዚኣ ኸኣ ብመሰረቱ ነቲ ናይ ጸላኢ ዝነበረ መደበር ክሳብ ነጻ ዝወጽእ ትከታተል ዝነበረት እያ ኣብ ከባቢ ዕዲ። ኮይኑ ግን ንዓኣ ኣብ ሽግር ዘእተዋ እቲ ናይ ተኸስተ በረቲ ዝሓለፈ ግዜ ዝገለጽናዮ ብናቶም፣ ማለት ገብረ ንጉስ ኣብ ርእሲኦም ተኹሲ ብዝተኮሶ መሰረት እዩ እቲ ጠንቂ ኣብዛ ሓይሊ እዚኣ ኸኣ ተኹሲ ዝኽፈት ማለት እዩ። ግን ብመሰረቱ ከምቲ ዘርኡ ክገልጾ ዝጸንሐ ካብቲ ናይ ቦታታት ናይ ዓሊ ምራሕ ተመሊሶም፣ ኣብኡ ዝረኣይዎ ሕቶታት፣ ኣብኡ ዝረኣይዎ ጉዳያት ስለ ዝነበረ፣ እቲ ናይ ሓድነት ዓፋር ዝብል እንተ ደኣ ኮይኑ ወይ እቲ ንኣሽቱ ግርጭታት ናቶም እውን እንዳበልሐ ከይዱ፣ ድሓር ኣብ ሓይሎም ክጽንበሩ ከለዉ ኣብ ኢሪብለ እውን ነቲ ጉዳያት ንምዕዛብ፣ ዓብደልቃድር ረመዳን ኣኼባ ገይሩሎም ነቲ ጉዳያቶም ኣጽንዖ ከም ዝነበረ ኣብቲ ዝሓለፈ ግዜ ጠቒስናዮ ነይርና። ስለዚ እታ ገብረ ንጉስ ብዕለት፣ ብኣፕሪል 21 ወርሒ 4 21 77 ኣብ ርእሲ በዓል ተኸስተ በርሀ ዝወሰዳ እሞ ተኸስተ በርሀ ብኡ ገይሩ ንናፍዕ ጅኑብ ከኣ ነቶም ኣብኡ ዘለዉ ደቂ ከበሳ እዩ ዝብል። መቸም እቲ መልእኽቲ ከምቲ ተመሓላሊፉ ዝብልዎ ግን ሓደ ስጉምቲ ክወስድ ንጅኑቢ፣ ናፍዕ ጅኑቢ ይድርኾ ነይሩ እዩ። ናፍዕ ጅኑቢ ድማ ሓደ ቆራጽ እዩ፣ ግን ብናቱ ዋኒን ከኣ ዝኸይድ እዩ። ሓደ ሓደ ግዜ እውን ሕማቕ ዘረባታት በጨቕ ዝብሎ ዝነበረ መራሕ ሓይሊ እዩ። ከምኡ ሓደ ሸኽ እስማዒል ዝበሃል እውን ሓደ መራሕ ጋንታ ኣብኡ እውን ነይሩ እዩ። ተምሳል ናይ ናፍዕ ጅኑቢ ዝነበሮ እዚኦም ብውግእ ይኹን ብገለ ምኩሓት ዝነበሩ ደቂ ሻሆ እዮም ብሓቂ። ግን ገለ ነገር ከኣ ብጭቕ ይብሎም ነይሩ እዩ ማለት እዩ። ነቲ ዝነበረ ግርጭታት ኣብቲ ሓይሊ ዝርከብ ዝነበረ ኣብ ክንዲ ናይ ምፍታሕ ብሰንኪ ደይምኽኣሎም ይኹን ወይ ብሰንኪ ትምክሕቶም እውን ግጉይ ዝኾነ ስጉምትታት ዝወስዱ ዝነበሩ እዮም። ስለዚ ከምቲ ኣብቲ ናይ መጽሓፍ ናይ ትንሳኤ ትብል ተሰኒዱ ዘሎ፣ ዘርኡ ኪነስላሰ እውን ኣብ ብኣካል ኣብኣ ስለ ዝነበረ፣ ኣብታ ሓይሊ 576 ምስቶም እቶም ደቂ ዓፋር ኣብኡ ዝነበሩ ብሰንኪ እቲ ገብረ ንጉስ ዝገበሮ እሞ ሓደ ዓፋራዊ እውን ኣብኡ ተጋዳላይ ስለ ዝተሰውአ በዚ ቅሬታታት ተሰሚዕዎም ዳርጋ ምስቶም ኣብቲ ሓይሊ ዝነበሩ ኣባላት ንሕና ምስዚኦም ኣይንቃለስን ኢና ኢሎም ኣብዮም ናቶም እንታይ ትብሎ ካብኡ ተገዚዖም ካብቲ ሓይሊ ንበይኖም ከይዶም ነይሮም እዮም። ኮይኑ ግን እቲ ናፍዕ ጅኑቢ ብድሕሪኡ ምስኣቶም ኣኼባታት ገይሩ ናብቲ ሓይሊ ክምለሱ ምዃኑ ተሰማሚዖም ነቶም ካልኦት ተጋደልቲ መጺኡ በቃ እቶም ከይዶም ዝነበሩ ብምርዳእ ጌርና ተሰማሚዕና ኢና። ስለዚ እቲ ሽግራቶም ድሕሪ 15 መዓልቲ ክፍታሕ ግን ኣብ ሓይሎም ክምለሱ እዮም። ስለዚ ምሳኹም ክመጹ እዮም ወይ ምሳኹም ክሕወሱ እዮም ኢሉ ነቶም ከይዶም ዝነበሩ ደቂ ዓፋር ተጋደልቲ ናብታ ሓይሊ ይሕውሶም ማለት እዩ። ብድሕሪኡ ከምቲ ኣብኡ ዝጠቕሶ ድሕሪ ኣብ ካልኣይ መዓልቲ ብዕለት 4 ወርሒ 1 77 እዩ ዝብል። ኣብ ባሕሪ ዕቡይ ነቶም ደቂ ዓፋር ዘይኮኑ ተጋደልቲ እቶም ሓደሽቲ መጺኦም ዝነበሩ ብረት ስለ ዘይነበሮም እቲ ክዕለሙሉ ምእንቲ እቲ ብረት ሃብዎም ንግዚኡ ንታዕሊም ገለ ስለ ዝበለ እቶም ተጋደልቲ ከኣ እቲ ብረቶም ስለ ዝሃብዎም ብድሕሪኡ ግን ብደይ ብረት ስለ ዝነበሩ እቲ ብረቶም ዝወሰዱ ተገምጢሎም ኣብ ርእሲኦም ተኹሲ ከፊቶምሎም። ስለዚ ኣብዚ ግዜ እዚ ሓደ ተጋዳላይ ተስፋ ሚካኤል ዝበሃል ሓደ ተጋዳላይ ክፍላይ ዝበሃል ተወጊኦም ተታሒዞም ማለት እዩ። እዚ ብረትና ምልሱልና ስለ ዝበሉ ድዩ? እዎ፣ እቲ ብረቶም ኦረዲ ምስቶም ክዕለሙ ተባሂሉ ብምኽኒት ተዋሂቡ ነይሩ። ንሳቶም ነቲ ሓይልታት ምስኣቶም ዘይከይድ ምስቲ ናይቲ እቲኦም ደቂ ዓፋር ይኹን ወይ በቲ ኩነታት ዳርጋ ጸኒዑ ይቃለስ እዩ ወይ ፍታሕ ይደሊ ትብሎ ዝነበርካ ሓይሊ ብምምጥጣን ማዕሪኦም ስለ ዝኾነ ኩሉ ግዜ እንታይ እዮም ዝገብርዎ? ወላ ኣብቲ ናይ በይሉል ከማን ንዓና ኣጓኒፉና ነይሩ እዩ። ወላ ኣብ ስርያ ኣብ ደናኖ እውን ኣጓኒፉ ነይሩ እዩ። ዳሕራይ ክገልጾ ደኣ እየ ሓሲበ ነይረ እምበር ነቲ ሓይሊ ናይቶም ክቃወሙ እዮም ዝኽእሉ ዝበሃል ብዝተፈላለየ መንገዲ የናእስዎ እዮም፣ ሚኒማይዝ እዮም ዝገብርዎ፣ ብቁጽሪ የውሕድዎ። ወይ ብምስጢር ከምዚ ሕጂ እዛ 576 ዝገበርዎ እቶም ሓደሽቲ ብረት ስለ ዘይብሎም ብረት ሃብዎም ክዕለሙ ንኽእሉ እዮም ክምልስልኩም እዮም ክብልዎም ከለዉ እንታይ ማለት እዩ? እቲ ብረት ኣብቶም ደቂ ተቃወምቲ ዘለዉ ወይ ሕቶታት ዝነበሮም ተጋደልቲ እቲ ብረት ይውሕድ ኣሎ ማለት እዩ። ሕጂ እንድሕር ከጥቅዕዎም ኮይኖም ይቐለሎም ኣሎ። እዚ ኣብቲ ሓይሊ ተወሲዱ ማለት እዩ። ስለዚ በቲ ዝጠቐስክዎ ዕለት ነቶም ብረቶም ዝሃቡ ተጋደልቲ በቲ ዝተዋህቡ በቲ ንሶም ዝሃብዎም ብረት ገይሮም ኣብ ርእሲኦም ተኹሲ ከፊቶም። ስለዚ ነዚ ዝመርሖ ሓደ ዑጥማኖ ዝበሃል መራሕ ጋንታ ዝነበረ ኣብኣ እዩ። እዚ ኸዓ ዓፋር እዩ። ከምቶም ካልኦት ዓፋር ሽዑ ሓውና ተቐቲሉ ኣሕዋትና ተቐቲሎም ኢልካ ዘዕገርግሩ ዝነበሩ እዮም። ስለዚ ክልተ ተጋደልቲ ኣብኡ እንታይ ሽሙ ይኾኑ እዮም ይውቅዑ ማለት እዩ። እዚ ተስፋ ሚካኤል ዝበሃል ሓደ፣ ሓደ ከዓ ክፍላይ ዝበሃል እዮም። እቲ ሳልሳዮም ተኽሎም ዝተባሃለ ግን ማለት ብደይ መውጋእቲ እዮም ዝሕዝዎ ንሳቶም። ስለዚ ነዚኦም እቶም ሰለስተ ካብኣቶም ይሃድሙ ማለት እዩ። ሕጂ ከዓ ካብዚኦም ሰለስተ ዝሃደሙ ተጋዳላይ ተስፋይ ገብሩ ሓደ እዩ። ካልኣይ ሃይለ በርሀ ዝበሃል ተጋዳላይ እዩ። ሳልሳይ ገረዝግሄር ዝበሃል ተጋዳላይ። እዚኦም ተኹሲ ምስ ኮኖም ሃዲሞም ከይዶም። ስለዚ እቲ ተስፋይ ገብሩ ዝበሃል ሃዲሙ ኣብቲ እንዳ ዳርሳ ዝበሃል ናይ ሰሜን ደንከል በጺሑ፣ ዳሕራይ ከማን ናብቲ ናይ ቤሎ መደበራት ከም ዝመጸ ኣነ ርእየዮ። እቶም ክልተ ግን ክሳብ ሕጂ ደሃዮም እውን ኣይፍለጥን እዩ። ኣበይ ከም ዝኣተዉ ኣይፍለጡን እዮም። እዚ ሃይለ በርሀን ገረዝግሄርን ዝበሃሉ ሽዑ ሃዲሞም ምስ ከዱ ገይሮም ኣበይ በጺሖም ዝፍለጠሉ የለን ክሳብ ሕጂ። ስለዚ ነዚ ስጉምታት እዚ ዝወሰደ እቲ ከም መራሕ ጋንታ ዝነበረ ሓደ ዑጥማኖ ዝበሃል ደንከላዊ። እዚ ኩሉ ከምዚታት ዕግርግር ክፍጠር ከሎ ክፍሊ ጸጥታ እንታይ ትገብር ነይራ? ስራሕ ኣይንብላ እንድያ። ናታ ስራሕ ዶ ኣይኮነን እዚታት? ጸጥታ ደኣ ከምቲ ዝበልናዮ እቲ ወኪል ጸጥታ ዝነበረ ሽዑ እስማዒል ኣደም ዑስማን ማለት ግንባር እዩ። ከምቲ ዝገለጽክዎ ደሓን ክውን ኢሉ ማለት ተሪርን ልምልም ዝበለ ሰብ እዩ። ኣይ ቲንክ ንኩሉ ቀስ ኢልና ፍታሕ ንወስደሉ ዝብል ኣገባባት ይኽተል ነይሩ ክኸውን ይኽእል እዩ። ግን በቲ ሓደ ወገን ከኣ እቲ ክንርስዖ ዘይብልና ተኸስተ በርሀ ከኣ ብናይ ገዛእ ርእሱ ርኽክባት ምስቶም ዝለዓሉ ሓለፍቲ እንዳገበረ ከኣ ከም ወኪል ኮይኑ እኳ እዩ ባዕሉ ብዙሕ ስርሓትን ብዙሕ ትእዛዛትን እንዳገበረ ዘካይድ ነይሩ። ስለዚ ምስ በዓል ናፍዕ ጅኑቡ ከኣ ጽኑዕ ምትእስሳር እዩ ነይርዎ። ግን ከምቲ ትብሎ ዘለኻ እቲ ወኪል ጸጥታ ዝነበረ ነቲ ናይ ተኸስተ ተግባራት ተቋጻጺሩ ሓደ ነገር ክገብር ይኽእል ነይሩ ማለት እዩ። ግን እንተኾነ ከኣ ተኸስተ በርሀ ከኣ ምስ በዓል ሳልሕ ሹም ይኹን ምስ በዓል ናፍዕ ጅኑቢ ጽኑዕ ምትእስሳር እዩ ነይርዎ። ስለዚ ንሳቶም እውን ኣብ ክንዲ ምስ ግንባር ዝሰርሑ ብዘይሕጋዊ መንገዲ ወይ ብሕቡእ መንገዲ ምስ ተኸስተ በርሀ ዝሰርሕዎ ዝነበረ ብዙሕ። ራይት። ስለዚ እቶም ጸጥታ እውን እዚ ነይርዎ ማለት እዩ። ቀጺሉ ኣብ እሪብለ ከኣ ዕለት 3 ወርሒ 4 77 ኣብታ ቀዳመይቲ ጋንታ ተወልደ ተስፋይን ተጋዳላይ ምሕረትኣብ ዝበሃሉ ካብታ ጋንታ ከይዶም ዕንጨይቲ ኣርዮም ክምለሱ ከለዉ ክልተ ተጋደልቲ ከኣ ኣብ ርእሲኦም ተኹሲ ከፍትሎም ማለት እዩ። እዞም ክልተ ተጋደልቲ እዚኣቶም ደቂ ዓፋር ኮይኖም፣ እቲ ሓደ ሙሳ ናብሮ ዝበሃል እዩ፣ እቲ ካልኣይ ከኣ ጉምዑር ዓሊ ዝበሃል እዩ። እዚ ኩነታት እዚ ምስ ኮነ ግን፣ ዓብደልቃድር ረመዳን ንኢሪብለ ይመጽእ። ንኢሪብለ መጺኡ ነቲ ኩነታት ምስ ረኣዮ ወይ ነቲ ኩነታት ምስኣቶም ምስ ተዘራረበ፣ ብቐጥታ ነቶም ተኹሲ ዝኸፈቱ ክልተ ጉምዑር ዓልን ሙሳ ናብሮን ዝበሃሉ ኣብ ማእሰርቲ ብጸጥታ ከም ዝኣትዉ ገይርዎም። ነቶም መራሕቲ ከምቲ ዝብሎ ዝነበረ፣ እቲ መራሕ ጋንታ ዝነበረ ሓደ ካብኦም ሼኽ እስማዒል ዝበሃል፣ ካብታ ሓይሊ ናይ ጅኑብ ኣውጺኡ ንግዚኡ መራሕ ጋንታ ኣብ ዋደ መዲብዎ። ቀጺሎም፣ ተጋዳላይ ተወልደ ተስፋይ ከምኡውን ተጋዳላይ ምሕረትኣብ፣ እዞም ክልተ እዚኦም ተወቒዖም ተተኲሶምሎም ማለት እዩ። እቲ ተጋዳላይ ምሕረትኣብ ዝበሃል ንሕና ብጸጥታ ከም እሱር ኮይኑ ጸኒሕና፣ ሓንቲ ዓባይ ዓባይቲ እውን ኣብቲ ተኹሲ ዝገበረሉ ግዜ ኢዱ ተቖሪጻ፣ ኣጻብዕቱ ሓንቲ ቁርጽቲ እያ ነይራ ማለት እዩ። ስለዚ ኣብተን ክልተ ጋንታታት ከምዚ እዩ ተቢሉ። ስለዚ ሓደ ነጋሽ ዓብዱ ዝበሃል እውን ኣብታ ካልኣይቲ ጋንታ ዝነበረ ተወጊኡ ተታሒዙ፣ በኹረ በየነ ከይተወቕዐ ተታሒዙ እዩ። ኣለም ኣስመሮም ተወጊኡ እንከሎ ምስ ብጾቱ ምስቶም ካብቲ ቦታ ለቒቖም ዝኸዱ ተጋደልቲ ንሰሜን ደንከል ገጾም ከይዶም ማለት እዩ። ቀጺሎም ከማን እዚ ከይከውን ሳልሕ፣ እዚ ናፍዕ ጅኑቢ ንሚሊሻን ገለን ሒዙ ነቶም ካብቲ ሓይሊ ንሰሜን ደንከል ከይዶም ዝነበሩ ኣብ ሩባ ጋቡላ ዝበሃል ቦታ ኣርኪብዎም። ኣብ ሰሜን ደንከል ክልተ ገባር ልኢኹ ሓንቲ ደብዳቤ ሂቡ ነቶም ተጋደልቲ ማለት ኢዶም ክህቡ ከም ዘለዉ እዩ ሓቲትዎም። ግን እዚ ኣይተኻእለን። እዚ ዕለት ብዕለት 5 ወርሒ 4 77 ኣብ ጋቡላ ዝተባህለ ቦታ ብዙሖም 15 ዝኾኑ ተጋደልቲ እዮም ነይሮም። እታ ካብ 576 ተኹሲ ምስ ኮኖም ዝቖጸሉ ወይ ንደንከል ዝኸዱ ንሳቶም እውን ኢዶም ክህቡ ኣይደለዩን። ግን ከኣ ኣብ ርእሲኦም ተኹሲ ብምኽፋት በቶም ሚሊሻ ክልተ ተጋደልቲ፣ ሓደ ግርማየስ ዝበሃል፣ ሓደ ከኣ ኣሰፋው ዝበሃል ወጊኦም ካብኦም ሒዞም እዮም። ነቶም ካልኦት ከኣ ሒዞም ናብቲ ናይ ኤሪብለ ዝነበረ ቦታታት ኣምጺኦም፣ ነቲ ናይ ጸጥታ ይኹን ወቲ ናይ ምምሕዳር ዝነበረ ከኣ ናብኡ ሰዲዶሞም ነዞም ተጋደልቲ እዚኣቶም። ስለዚ ዓብዱልቃድር ሮመዳን ምስታ ሓይሊ ነዚ ኩሉ ኣኼባታት ምስ ገበረ፣ ከምቲ ዝገልጾ ዝጸንሐ ነቲ ሽግራት ክፍታሕ እንድሕር ደኣ ኮይኑ እቶም ሓለፍቲ ክእለዩ ኣለዎም ተባሂሉ ንበዓል እቲ መራሕ ሓይሊ ናፍዕ ጅኑቢ ነቲ መራሕ ጋንታ ዝነበረ ሸኽ እስማዒል ዝበሃል ንግዚኡ፣ ካልኦት ከማን በዓል በርደለ ቦላ በዓል ኣብደናኖ ንኩሎም ካብቲ ሓላፍነቶም ኣውሪድዎም ነይሩ እዩ ዓብድልቃድር ረመዳን። ምክንያቱ እቲ ሽግር ክፍታሕ ኣይክእልን እዚኦም ስለ ዘለዉ ኢሉ ኣብ ሓደ ቦታ ንዓታቶም ኮፍ ከም ዝብሉ ብዘይ መደብ ገይሩ ነቲ ሓይልታቶም ካልኦት ክመርሕዎ ዝኽእሉ መዲቡ ናብቲ ጉዳይ ዝቕጽል ነይሩ። ስለዚ እቶም ክልተ ተኣሲሮም ኣብ ጸጥታ ነይሮም ዝበልናዮም ሙሳ ናብሮን ጉምዑር ዓሊ ዝበሃሉ እታ 596 ተኹሲ ነቶም ክልተ ተጋደልቲ ዝኸፈቱ ንሳቶም እውን እንደገና ካብ ጸጥታ ምስቶም ሓለውቲ ደቂ ዓፋር ንሕና ኣብቲ ማእሰርቲ ከለና ካብኡ ብለይቲ ሃዲሞም ነዚኦም ዘደሙ ድማ ጸጥታ ባዕሎም መርሚሮም ሽዑ ዓንደ ብርሃን ዝበሃል ወኪል ክፍሊ ኣቦ ወንበር ክፍሊ መርመራ ናይቲ ጸጥታ እዩ ነይሩ። ነቶም ክልተ ሓለውቲ ኣስሮም እቶም ዘህደሙ ማለት እዩ። ሓደ ካብኦም ዕትማኖ እዩ ዝበሃል ግን ኣብ ክፍሊ መርመራ ብዙሕ ማህረምቲ ስለ ዝወረዶም ሓደ ካብኦም ኣብቲ ቤት ማእሰርቲ ሞይቱ። ዓንደ ብርሃንን ተሓጋጋዚኡ እቲ ክፍለ ዝበሃልን ከዓ ኣብታ ጉድጓድ ኣብታ ማእሰርቲ ምሳና ኣትዮም ማለት እዩ። ስለዚ ናይ 576 ከምዚ ነይሩ። ዳሕራይ ዓብድልቃድር ግን ነቶም ሓለፍቲ ዝነበሩ ስሒቡ ክኸይድ ከሎ ንክልተ ሰባት መዚዙ ንተጋዳላይ ዛይድን ተጋዳላይ ሰረቓ ዓንደ መስቀል ዝበሃል ሓደ ካብዚ ናይ ኦርችፍ ናይ ወታደራዊ ቤት ጽሕፈት ኮይኑ ንደንከል መጺኡ ዝነበረ ነዚኣቶም ግን ብዝርዝር ኩሉ ዝተገብረ ኩነታት ኣብዛ ሓይሊ እዚኣ ብጭብጢ ብጽሑፍ ገይሮም ከቕርብሉ ከም ዘለዎ መዚዙ ንሳቶም ሓላፍነት ተዋሂቦም ከዓ ኣብቶም ተጋደልቲ ዝነበሩ ቃል እንዳወሰዱ ብዙሕ ነጥብታት ጽሒፎም ንዓብድልቃድር ከዓ ኣቕሪቦምሉ ነይሮም። ስለዚ 576 ማለት እዛ ሕጂ ብሕፅር ዝበለ ክገልጻ ዝጸናሕኩ እያ። All right, thank you. 88.5 CKDU Voice of Eritrea, your host is Naz, discussion with veteran Kamal Ibrahim. 88.1 ድምፂ ኤርትራ ከተማ ሃሊፋክስ ካናዳ። ዕላልና ምስ ሓርበኛ ከማል ኢብራሂም ክኸውን ከሎ ዳርጋ እቲ ብዙሕ ነገራት ተዛሪብናሉ ኢና። ሕጂ ኣብቲ ዓቢ ጉዳይ ንኽንኣቱ ከዓ ግዜ ዝኣክል ኣይመስለንን። ብዛዕባ ናይ ዓብድልቃድር ረመዳን ነዊሕ ስለ ዝወስደልና ኣብ ዝመጽእ ዘሎ ሰሙን ከነሰጋግራ ኢና። ምናልባት ቅድሚ ናብኡ ምእታውና ክዝከረካ ዝኽእል ነገራት ተደኣ ሃልዩ ዘክር እሞ ድሕሪ 5 ደቂቕ ዕረፍቲ ኣባኻ ክምለስ ነዚኣ ተቐሪብካላ ትጸንሕ ከምኡ ዶ ሓይሽ? ሕራይ እሺ። ኦራይት ኦኬ። ስለዚ ድሕሪ 5 ደቂቕ ኣሕዋት ጽን ኢልኩም ስምዑ። ናይ ግድን ኣይኮነን ሕጂ እንተ ደኣ ሕቶን ርእይቶን ክትብሉ ኮይንኩም ኣብ ናይ ዝሓለፈ ዘይኮነ ኣብዚ ናይ ህሉው ኩነታት ናይ ሃገርና እውን ትፈልጥዎ ወይ ክትሓትዎ እትደልዩ ነገር እሞ ከማል ክምልሶ ዝኽእል ነገር እንተ ደኣ ሃልዩ ድሕር ኣይትበሉ። 8.1 CKDU Voice of Eritrea ተመሊሰ ኣለኹ። ከማል ኣለኻ ዶ? ከማል? ኣለኹ። ራይት። ሎሚ ኣብ ናይ ዓብደልቃድር ረመዳን ንኽንኣቱ ክሽግረና እዩ። ኦኬ። ሰፊሕ ስለ ዝኾነ ናብኡ እዩ ተሪፉና ዘሎ። ካብኡ ከዓ ብዓቢኡ ኣብቲ እናታትኩም ማእሰርትን ስጋዕ እቲ መጨረሻ ከመይ ከም ዝተፈታሕኩም ኣገልግሎት ናይ ቤት ፍርዲ፣ ኣገልግሎት ናይ ክፍሊ ጸጥታ፣ ከምኡ እውን ናይ ጠበቓታት እንታይ ከም ዝነበረ ኣብ ዝመጽእ ዘሎ ሰሙን ክንዛረበሉ ኢና። ምናልባት ሕጂ ቅድሚ ሕቶን ርእይቶን ወይ ከዓ ተዛረብ ንብል ንህዝቢ ዝረሳዕኩ ወይ ኣነ ዘይፈልጦ ነገራት ተደኣ ሃልዩ ክትምልኣሉ ትኽእል ነገር ተደኣ ሃልዩካ። ሕራይ፣ ብሕጽር ዝበለ ገለ ነገራት ከቕርብ፣ ኣብቲ ናይ ሕማቕ ኩነታት ዝተፈጠረሉ ግዜ እቶም ተጋደልቲ ናይ ዓፋር ይኹኑ ወይ እቶም ንሕና ካብኦም ተፈጨና ወይ ካባና ዝተፈንጨሉ ሓይልታት ኣብ ርእስና ስጉምትታት ንምውሳድ ክዋጣወጡ ከለዉ ወይ ቦታታቶም ገዲፎም ንበይሉል ወገን ከምርሑ ከለዉ ገለ ሰባት ተጋደልቲ ንዕኡ ዝተቃወምዎ ነይሮም ካብቶም ደቂ ዓፋር። ስለዚ ሓደ እቲ ዑስማን ሓሎ ዝበሃል ከምዚ ናይ መንእሰያት ናይ መንእሰይ፣ ናይ ማሕበር መንእሰይ መደባት ወሲዱ ዝንቀሳቐስ ኣብ ደቡብ ደንከል ዝነበረ እዩ። ከምኡ ካልኣዩ ኸዓ ኣቦይ ሸኽ ባራ እዮም። ኣቦይ ሸኽ ባራ ከዓ ሓንሳእ ጽንሐኒ እሞ ኣብ ላይን ዘለኻ ትጽበየኒ ዲኻ? እወ፣ ክጽበየካ እኽእል እየ፣ ኣነ ዘርኡ እየ። ኦኬ፣ ዘርኡ እምበኣር፣ ጎ ሄድ፣ ወይስ ካልኣዩ ድማ ኣቦይ ሸኽ ባራ እዮም። እቶም ሽማግለ ሰብኣይ ወዶም እውን ኣብቲ ገብረ ንጉስ ተኹሲ ዝኸፈቶ ብደረብ ተወጊኡ ዝነበረ እዩ። ስለዚ እዞም ሰባት እዚኣቶም ነቶም ብእሪብለ ንኣሕዋትና ዝቐተሉ ብደረብ ኣለዉ ዶ በይሉል ኣለዉ ኢሎም ተሃንዲዶም ክመጹ ከለዉ ኣብዚ ከባቢ መርኮብቶ ጠጠው ኣቢሎም ክሓልፉ ዘይገበርዎም እዮም። ምኽንያቱ ኣቦይ ሸኽ ባራ ከማን ሽዑ ብዓው ኢሎም እዞም ተጋደልቲ ዋላ ወደይ ይኹን ዋላ እቲ ካልኦት ትብልዎም ዘለኹም ተጋደልቲ ናይ ደቂ ዓፋር ንዓኻትኩም መጺኦም ዝቐተሉልኩም ዘይኮኑስ እዚኦም ባዕሎም ክጋደሉ ኢሎም ናብቲ ውድብ ዝኣተዉ እዮም። ስለዚ ሓላፍነት ናይቲ ውድብ እዩ ዝኸውን። ካብዚኣ ትምለሱ ተደይኮነ ንዓይ ቀቲልኩም ትሓልፉ ኢሎም ኣብ መርኮብቶ ጠጠው ዘበልዎም እዮም። ሓደ። ካልኣይ በቲ ናይ ወገን ገረይቶ ዝነበሩ ከኣ እታ ናይ ሓይሊ 151 ብኣብደናኖ ትምራሕ ዝነበረት ቅድም ዳሕራይ ከኣ ብሙሳ ሓምድ ድማ ካብኣ ከኣ ጉጅለ ሓንቲ ሓደ ነስረዲን ዝበሃል ዝመርሓ ነቶም ኣብ በይሉል ዝነበርና ከተጥቅዕ ተበጊሳ ኣብ መንጎ ግን እቲ ሰረቐ ዓንደ መስቀል ዝበሃል ናይ ኦርቺ ዝነበረ ናይ ወታደራዊ ቤት ጽሕፈት፣ ከምኡ እውን ፊሊጶስ ተስፋ ሚካኤል ሓኪም ኢልና ዝጠቐስናዮ ኣብቲ ከባቢ ስለ ዝነበረ፣ ሳልሳያሞን ገብረሂወት ኣቡ ዓሸራ ነዚኣቶም ከኣ ከም ዘይሓልፉ ገይሮም ኣብኡ ጠጠው ኣቢሎሞም። እዚ ክኸውን ከሎ ግን ንሕና እዚ ተበግሶታት እዚ ብርእሰና ይመጽእ ከም ዘሎ ከኣ እቶም ኣብ በይሉል ዝነበርና ንፈልጦ ነርና ኢና ማለት እዩ። ስለዚ እዞም ሰባት እዚኣቶም ብጽቡቕ ክዝከሩ ዝግብኦም እዮም። ካልኣይ ኣብቲ ናይ ሓይሊ 151 እዚ ኩሉ ግዜ ኣብ ናይ ግዜ ሓው ሰመረ ፍስሃየ ኢንተርቪው ዝገብሮ ዝነበረ ወይ ኣብ ሬድዮ ድምፂ ኤርትራ ቀሪብሉ ዝነበረ፣ ብፍላይ ኣብ እቲ ክፋል፣ ሻድሻይ ክፋል ዝዛረብ ዝነበረ ሃይለ ሚካኤል መኮነን ዝብል ካብ ሽወደን ነይሩ። እዚ ሰብ እዚ ኣነ ከም ዝርድኦ ወይ ከም ዝፈልጦ ኣብታ 151 ከም ዝነበረ ባዕሉ የረጋግጽ እዩ። ስለዚ ንሱ ቅድሚ በዓል ዓብደልቃድር ረመዳን ራብዓይ ወይ ሓምሻይ ርእሱ ዲስፕሊን የብሎምን፣ ጠያይቲ ኣጥፊኦም ዶ ገለ ተባሂሎም ተኣሲሩ ዝነበረ እዩ። ሕጂ እቲ ሰዓት እቲ ክንዲ ሽግራት ናይ 151 ዝዛረብ ንሰመረ ክመላለሶ ከሎ እቶም ተጋደልቲ ይኮኑን ፋሉል ነይሮም፣ እቲ መሪሕነት ፋሉል ነይሩ ኢሉ ይዛረብ ነይሩ። ክንዲ ናይታ 151 ዝዛረብ። ምክንያቱ እቲ 151 ንሳ ከዓ ነቶም ተጋደልቲ ብኡ ዝነበሩ ከምቲ ዝበልኩኻ ምእንቲ እቲ ሓይሊ ማዕሪኦም ከይከውን ወይ ከይሓልፎም ንምባል ገለ ተኹሲ እንተ ደኣ ተኸፊቱ ከንእስዎ ወይ ቁፅሪ ከውሕድዎ ደልዩ ስለ ዝነበሩ እታ 151 ትበሃል ቅድም ብኣብደናኖ ትምራሕ ዝነበረ ድሓር ብሙሳ ሓምድ ብጀካ ነቶም ሓሙሽተ ድም ሽዱሽተ ብፀጥታ ዝኣሰረቶም ዘይኮነስ ካልኦት ሓደ 20 ዝኾኑ ብረቶም ኣውሪዶም ንበይሉል ሰዲዶሞም። ኣብዚ ሳምሶም ነይሩ፣ መሓመድ ወዲ ዓሊ ንብሎ ነይሩ፣ ሓደ ጀማል ዑመር ዝብሎም ዝዝክሮም ኣነ ነይሮም። ኣብዞም 20 ዝኾኑ ኣብ በይሉል ብረት ዘይብሎም ኣብ በይሉል ጥራሕ ብረቶም ኣውሪዶም ኮፍ ኢሎም ዝነበሩ። ብጀካ ንሳቶም ካልኦት 20 ዝኾኑ ከዓ ቶማስ ዘለዎም ንመደበር ሸኽ ስሌማን ዝነበሮ ሓደ ዋደ ዝበሃል ብረቶም ኣውሪዶም ከዓ ኣብኡ ንዖም ኮፍ ኣቢሎሞም ነይሮም። ሕጂ ኣብቲ ዓብደልቃድር ረመዳን እንዳተመላለሰ ኣኼባታት ኣዊታት ክገብር ከሎ ኣብ ዋደ መፂኡ ነታ ጋንታ ኣብኡ ዝነበረት ኣኼባ ክገብረላ ከሎ ነዞም 20፣ 25 ዝኾኑ ተጋደልቲ ብረት ዘይነበሮም ኣብኡ ርእይዎም። ስለዚ ብዛዕባ ጉዳዮም ምስ ሓተተ ካብ 151 ብረት ኣውሪዶም ንገዚኦም ሰዲዶሞም ምስ በሎ ነቲ መራሒ ጋንታ እሞ ብምንታይ ተቐቢልካዮም ንስኻ ኸ? ስለምንታይ ተቐቢልካዮም? ወይ እንታይ እዩ ገበናቶም ኢልካ ዶ ሓቲትካ ገለ ምስ በለ፣ ኖ ኣብዚ ክፀንሑ ኢሎም ምስ ሰደድዎም ኣብዚኦም ዘለዉ ተባሂሎም ንዖም ኣኼባ ገይሩሎም። ጉዳዮም ኩሉ ምስ ሓተቶም በቃ ብረቶም ኣውሪዶም ብደይ ገለ ከም ዝሰድዎም ናብቲ ቦታ ምስ ገለፅሉ እተን ዝወረዳ ብረት ካብዞም ተጋደልቲ እዚኣተን ብቐጥታ ክመፃ ኣለወን ኢሉ ንዕኦም ብረቶም ኣዕጢቑ ስርዕ ከም ጋንታ ገይሩ ንቕድመ ግንባር ኣሕሊፍዎም ንዓታቶም። ሕጂ ነዚ ዘልዕሎ ዘለኹ እንታይ እዩ? እቲ ሃይለ ሚካኤል መኮነን ካብ ስዊድን ነዚታት ክንዲ ዝዛረብ ሲ ካልእ ይዛረብ ነይሩ ማለት እዩ። ስለዚ ከምዚ ገይሮም ነቲ ተጋዳላይ ሚኒማይዝ ናይቲ ሓይሊ ይገብርዎ ነይሮም። ምክንያቱ የዳኽምዎ ነይሮም። ተኹሲ ኣትዮም ማለት ከጥቅዑና ይኽእሉ እዮም ናይ ዝብሉ ናይ ምድኻም ስልቲ እዮም ዝሰርሑ ነይሮም። የዳኽምዎ ነይሮም። ነቲ ሓይሊ የዳኽምዎ። ወላ ብዳሕራይ እዩ። ሕጂ ሓደ ግዜ እውን ኩሉ ግዜ ዝዝክሮም እቶም ክልተ ብፆተይ ኣለዉ እንዲዮም ኣብ ወሽመጥ በይሉል ንዘርኡ ኮነ ወጅ ዕድል። ሕራይ፣ ሓንሳእ ዘርሑ፣ ሓንሳእ እሞ ጸበየኒ። ኣብ ላይን ትኣቱ ዘለኻ መን ክብል? ኣብ ላይን ኣቲኻ ዘለኻ ሕጂ መን ክብል? ኣነ ሓይለኣብ ስምበላ። ሓይለኣብ፣ ኦኬ። ዘርኡ፣ ጎ ሄድ። ግዜ ስለ ዘይብልና ሕጂ ኣሕጽር ኣሕጽር ኣቢልኩም። ሕጽር ከብልን እየ በቃ። እቲ ናይ ሓውና ከማል ዝገለጾ ሕጂ ጽቡቕ እንዲ ነሩ፣ ግን ኣብቲ እቲ መራሕ ጋንታ ኣብ ሕራይ ኣይጠቐስኩዎን እንታይ ምዃኑ፣ ግን ዓሳውርታ እዩ። ወዲ ዓፋር ዘይኮነ ዓሳውርታ እዩ ነሩ። የሕዋትኩም ኮማንዲስ፣ እዚ ናይ ጸንዓ ድግለን ገለን እንዳዘከረ እዩ ብፈኸራ እዩ ክስታይ ገርዎ ነሩ ማለት እዩ። እታ ካልኣይቲ ከኣኒ ኣብ ጋሉባ ተጋዳላይ ግርማየስ ተሰዊኡ እዩ። ተጋዳላይ ኣሰፋው ከኣኒ ተታሒዙ ማለት እዩ። ተወቂዑ ማለት እዩ። ንሕና ኣብታ ቦታ 150 ዝኾኑ መሌሽያን ተጋደልትን እዩ ሒዙ መፂኡ ናፍዕ ጅኑቢ። ከምታ ዝበላ ከኣኒ ደብዳቤ ብገባር ገይሩ ዝሰደደልና ማለት እዩ። ሽዑ ክዛብ ዓይነት እንዲዮም ኣኺቦምና ነሮም። ንሕና ሸሞንተ ብረት ስለ ዝነበረና ጠያይቱን ብዙሕ ኣይነበሮን። ሕጂ ከዓ ናይ ግድን ኢድና ክንህብ ተገዲድና ማለት እዩ። ድሕሪ ኢድና ምሃብና ንመርከብቶ እዩ ኣምፂኦምና ማለት እዩ። ስዉእ ዓብደልቃድር ሮመዳን ኣብ መርከብቶ ኣኪቡ፣ ኣብ መርከብቶ እዩ መፂእና። ኣብኡ ኣኪቡ ነቶም ክልተ ካድር ገሩ ካባና ከዓ ኣስማት ኣብታ መፅሓፍ ተጠቒሶም ኣለዉ። ንሳቶም ብምልኦምን ኮይና ኣኼባ ናይ ሰለስተ መዓልቲ ገርና ማለት እዩ። እቲ ጽሟቕ ናይቲ ኣኼባ ከዓ ኣረክቡኒ ስለ ዝበለና ብምልኡ እቲ ዝተገብረ ብምልኡ ተዘርዚሩ ኣሎ። ኣብኡ ኣረኪብናዮም ኣለና። ሕጂ ደሓን ግዜ ስለ ዘየለ ኣብ ዳሕራይ የዕሪና ክንገልጾ ኢና። ግን ሓው ከማል ብጣዕሚ እየ ዘመስግነካ። ጽቡቕ ኣቕሪብካዮ ኣለኻ። እቲ ታሽሙ ድሕር ገለ መእረምታ ኣለዎ ከዓ ዳሕራይ ግዜ ክንቅጽሎ ኢና ማለት እዩ። Thank you። ንኩልኹም ከኣኒ ተቐኒልና። እቲ ኣነ ሕጂ ክገድፈኩም እየ ማለት እዩ። መሲ ስለ ዘሎ ብኣና ኣብ ምድቃስ እየ ማለት እዩ። ኦኬ፣ thank you። ቻው፣ ቻው። ቻው። ክቡራን ሰማዕትና፣ እዚ ሕጂ ንዛረበሉ ዘለና ኩነታት፣ ከማል ብኩሉ ሓደ ብሓደ ድሕሪ 30 40 ዓመት ክዝክሮ ይኽእል እዩ ማለት ኣይኮነን። ነዚ ከዓ ኢና ንዛረበሉ ከፊትና፣ እቲ ሓደ እንተ ደኣ ረሲዑ እቲ ሓደ ንኽምልእ፣ እቲ ሓደ እንተተጋግዩ ነቲ ሓደ ንኽእርም እዩ። ብዙሓት ሰባት እውን ትህልዉ ትኾኑ ኢኹም። ስለምንታይ ናይ ተሓለፈ ታሪኽ ጥራይ ንዛረብ፣ ሃገር እንዳጠፍአት ከላ ዝብል እውን ክትህልዉ ትኽእሉ ኢኹም። እዚ እውን ኣብ ግቡኡ ዘሎ፣ ኣብ ቦትኡ ዘሎ እዩ። ሕጂ ዘእተኹኻ ልዕሊ ሓይለኣብ ክትኣቱ ኢኻ ተጸበየኒ። እዚ ሕጂ ንዛረበሉ ዘለና መጀመርያ ድምፂ ኤርትራ መራኸቢ ናይ ብዙሓን ተጋደልቲ ንነዊሕ ዓመታት ጠፊኦም ዘለዉ መራኸቢ ኮይኑ፣ እዚ መራኸቢ ክኸውን ከሎ ጥራይ ዘይኮነ፣ እቲ ኣብ ውሽጢ ልቦም ኣኪቦሞ ዝነበሩ እከለ ተሰዊኡ ዶ ኾን ይኸውን? ኣሕ፣ ኣነ ከምዚ ገይረ ተዝገብር፣ ከምዚ ገይረ ተዝኸውን ዝብል፣ ሕጂ ከስተንፍስዎ ከውፅዎ ከለዎም ሓደ ናይ መንፈስ ቅሳነት ዝፈጥር መደብ እዩ ማለት እዩ። እዚ ስለ ዝኾነ ንሕና ነቲ ህልው ኩነታት ረሲዕናዮ ኣይኮንናን፣ ግን ሕሉፍ ኩነታትና ከይፈለጥና ኣብ ህልው ኩነታት ጥራይ ተኣቲና፣ ኣብዚ ሕጂ ስክርሚሽ ኣቲናዮ ዘለና ስለ ንኣቱ፣ ጽን ኢልኩም ስምዑ፣ ከምኡ እውን ኣብቲ ህልው ኩነታት መሊስና ክንኣቱ ኢና። ሓይለኣብ ካፖ። ያ፣ ደሓን ኣሕጽር ኣቢለ፣ ኣነ ምናልባሽ ኣብታ ናይ ብቐዳማይ ሕቶ ረመዳን ዝመለሳ ክትምለስ ክትኸይድ ትኽእል እያ። እታ ሕቶ ሕጂ እንታይ ማለት እየ? ኣባል ገድላዊት ባይቶ፣ ኣባል ስታፍ ናይ ወታደራዊ ቤት ጽሕፈት፣ ካብቶም ዝለዓሉ ሓለፍቲ ኣብ ደንከል፣ ንኩነታት ከህድእ ኢሉ ዝመጸ፣ ዝወሰኖ ውሳነ ንገለ ገለ ካብቶም መራሕቲ ሓይልታት፣ መራሕቲ ጋንታታት ዝኾኑ ኣደስኪልዎም ወይ ድማ ከም ዝእለዩ ገይርዎም። ዳሕራይ በቶም ናይ ምምሕዳር ሓለፍቲ ወይ ድማ ገለ ኣብቲ ናይቲ ምምሕዳር ዝነበሩ ላዕለዎት ዝኾኑ ማእከሎት ሓለፍቲ፣ ነቶም ተገሊሎም ዝነበሩ ናብ ቦታኦም መሊሶሞም ዝበልካ መሲልኒ ከማል ተዘይተጋግየ። እስከ ድገማ፣ እንታይ በልካ? እወ፣ እንታይ ኢለ? ኣባል ገድላዊት ባይቶ፣ ኣባል ስታፍ ናይ ወታደራዊ ቤት ጽሕፈት ካብቶም ላዕለዎት ኣርካን ዝነበሩ፣ ብውሳኔኡ ንገለ ካብቶም መራሕቲ ጋንታታት ዝኾኑ መራሕቲ ሓይልታት ካብ ስልጣኖም ከም ዝእለዩ ወይ ድማ ዳርጋ ኣደስኪልዎም ተበልና፣ ምድስካል እዚኣ ናይ ሻዕብያ ቃል እንዲ ኣዋጅሆ ገይርዎም። ደሓን፣ ጆሆ ገይርዎም ዶ ትብል? ኣብ ፓኬት ኣትዋ ደሓን ካብ ሓላፍነቶም ከም ዝእለዩ ገይርዎም። ኦኬ። ኦኬ። ሕጂ በቶም ናይ ምምሕዳር ሓለፍቲ ማእከሎት ዝኾኑ ወይ ላዕለዎት ሓለፍቲ ግን ነዚ ውሳነ እዚ ጥሒሶም ነቶም ተጋደልትስ ኣብ ቦቦትኦም መሊሶሞም ዝበለ ኮይኑ ይሰምዐኒ። ከማል ከ ርካ ዲኻ ከማል? ንሱ ከምቲ ዝገለጽናዮ ናይታ 576 ዝኾነ ዝነበረ ከምቲ ዘርኡ ኪነስላሴ ክገልጾ ዝጸንሐ እዩ። እቶም ተመዘዙ ክልተ ሰባት ነይሮም፣ ካብቲ ሓይሊ ድማ ነይሮም ኣኼባታቶም የካይዱ። እቲ ዝበሎ ሰለስተ መዓልቲ ጸብጻባት ናይቲ ግርጭታት እዮም ዘቕርቡ ነይሮም። ግን ዓብደልቃድር ሮመዳን ነቲ ሽግር ምእንቲ ክፈትሕ ባዕሉ ብእሪ ይብለ መጺኡ። እዞም እዚ ኣብ ሓይሊ 576 ተኹሲ ተኸፊቱ ከሎ ሲ ሪስክ እኮ እዩ። ተጋደልቲ ተተኹሶም ብክልተ ግዜ ሲ ኣብኦም ከማን ክትኣቱ ንባዕሉ ህይወትካ ኢኻ ክትከፍል ማለት እኮ እዩ። ግን ኣብዚ መጺኡ ኣትዩ። ስለዚ ነቲ ግርጭታት ክእለ እንተ ደኣ ኮይኑ በቲ ዝቐረበሉ ነቶም መናፍዕ ጅኑቢ ነቲ መራሕ ጋንታ ዝብሎ ዘሎ ሕጂ ሼክ እስማዒል ዝበሃል እዩ። ነዚኦም ካብታ ሓይሊ ልጊስዎም ማለት እዩ። ንኻልኦት እውን በዓል ኣብድናኖ ድዮም ወላ በዓል በርደለም ካልኦት ዝነበሩ ከዓ ኣብ ሓደ ቦታ ስሒቡ ኣምፂዎም እዩ። ማለት ካብቲ ዝነበሮም ስልጣን ኣውሪዱ። ከምዘይ ገይሩ ኣውሪዱ ኣብ ሓደ ቦታ ገይርዎም እዩ። ወላ ነቲ ርእሶም ተኽለኣብ ዝበሃል እውን ካብታ ዝነበራ ጉጅለ ስሒቡ ኣብ ምስኣቶም ክመፅእ ሓቲትዎ ነይሩ እዩ፣ ግን ንሱ ነፂግዋ ነታ ጉዳይ። ስለዚ ከምዚ ኢሉ እንዳ ኣኼባታት እንዳካየደ ከሎ ካብ 151 ድማ ሓደ 20 ገለን ዝኾኑ ተጋደልቲ ወይ 25 ዝኾኑ ሲ ብረቶም ዘውረዱ ኣብ ዋደ ነይሮም። ሽዑ በጋጣሚ ንዑ ኣኼባ ናብ ዋደ ክገብር ምስ መፀ ይረኽቦም ነዞም ተጋደልቲ እዚኣቶም። ስለዚ ነዚኦም እዩ ብረቶም ይመለስ ኢሉ ኣዕጢቑ ንቕድመ ግንባር ዝመለሶም። ኦኬ። እወ፣ ሕጂ እታ ሕቶይ፣ ሶሪ፣ እታ ሕቶይ ንምንታይ መስለካ ከረጋግጻ ስለ ዘለኹ እየ። ደሓር ናብ ስልጣኖም ተመሊሶም ብኻልኦት ሰባት ነቶም መራሕቲ ጉጅለን መራሕቲ ሓይልታትን ዝነበሩ። ኣይተመለሱን፣ ኣይተመለሱን ክሳብ ዓብደልቃድር ረመዳን ዝስዋእ። ዓብደልቃድር ረመዳን ምስ ተሰውኡ እዮም ሽዑ በቃ ሰዊዶም ኣብ ሓይልታቶም ባዕሎም ተመሊሶም። ኦራይት፣ በሪሃትልካ ዶ ካፖ? ያ፣ እወ፣ እወ፣ ኦራይት፣ ታንክ ዩ። ሰብ ጽበዩና ኣለዉ፣ ግዜ የለን። እወ፣ ደሓን፣ እታ ቀጻሊ ሕቶይቲ እቲ በቲ ዝለዓለ ሓላፍነት ዝነበሮ ሰብ ስዉእ ጅግና ዓብደልቃድር ካብ ስልጣኑ ምስ ወረዱ እቲ ስርዒታዊ ኣሰራርሓ ድዩ ናብ ስልጣኖም ንክምለሱ ወይ ነቲ ተፈጢሩ ዝነበረ ኩነታት ወይ ጎንፂ ከህድኦ ክእል ዶ? እንተ ደኣ ከምኡ ኮይኑ ሲ ምናልባት ካብ ገለ ካብ ላዕለዎት ሓለፍቲ ተሰማሚዖም ዝገብርዎ ዶ ክኸውን ይኽእል ንምባል እያ ትሕተይ ነይራ። ኦራይት። ኦኬ፣ ከማል እግረ ገበን ኣብ መንገድኻ ተመልሳ፣ ሓይለ ኣብ ኣውፅኣካ ኣለኹ። ኣብ ላይን ዘለኻ መን ኢኻ? ኣነ ኢሳቅ ይበሃል። ኢሳቅ፣ ካበይ ኢኻ ትድውል ዘለኻ ኢሳቅ? ካብ ስዊድን። ካብ ሽወደን። ኦኬ፣ እምበኣር ናብ ኢሳቅ ክንከይድ፣ እታ ናይ ሓይለ ኣብ ጸኒሕካ ክትምልሳ ኢኻ። ጎ ሄድ ኢሳቅ። እወ፣ ኣነ ዘለኒ ቅድሚ ክልተ ሰሙን በዓል ሰንጋል ክመፁ ተባሂሉ ነይሩ እሞ፣ እዚ ፕሮግራም ከመይ እዩ? ንኣቶም ዝቐንዐ ነቐፌታን ሕቶን ስለ ዘለኒ፣ እቲ ዝመፅእ ዘሎ ሰሙን ክጅምሩ ድዮም? ከምታ ኣብዚኣ ብግልፂ ኣብ ሬድዮ ዝገበርዋ ንክልተ ሰሙን ክንገይሽ ኢና እሞ፣ ብድሕሪኡ ከዓ ምስ መፃና ክንድውለልካ ኢና እዮም፣ ኮንታክት ክንገብረልካ ኢና እዮም ኢሎሙኒ። ክሳብ ሕጂ ማለት እሞ ደሓን ተረዳእኒ እሞ። ኣብ ዓዲ እንግሊዝ እዩ ነይሩ ሰንጋል። ደሓን፣ ደሓን፣ ፈልጦ እንድየ ኩሉ እዚ። ዘለኹ ክልተ ሰሙን ስለ ዝበልካና እዚ እሞ ሓንሳእ እንተ ተረዲእኻኒ፣ ክዛረብ ዕድል ተሂብካኒ ጥራሕ ክትርዳእኒ ትኽእል። ክልቴና እንድሕር ተዛሪብና ግን ኣይክንሰማማዕን ኢና። ከምዛ ኣብዚኣ ክልተ ሰሙን ባዕላቶም ብቓሎም ዝበሎ እዩ። ንክልተ ሰሙን ስለ ዝገይሽ ዘለኹ ኢሉ ሰንጋል። ዓዲ እንግሊዝ ሰሚናር ከም ነበሩ ይፈልጥ እየ። ብድሕሪ ክልተ ሰሙን ግን ምስ ተመለስና ኮንታክት ክንገብረካ ኢና ኢሉ። ብድሕሪኡ ቴሌፎን ደዊለ እውን ካብ ምስ ወዳእና እውን ንኸይርስዕ ኣዘኻኺረ እየ። ክሳብ ሕጂ ዝገበረለይ የለን። እቲ ፕሮግራም ግን ክምለሱ ኢልና ኢና ንጽበዮም ዘለና። ኣብ ርእሲኣ ደሓን፣ ታንክ ዩ። ኣብ ርእሲኣ ሓንቲ ሓቲ ደልየ ዘለኹ ፕሮግራምካ ብጣዕሚ ተሐጉስ እዩ። ሒዝካዮ ዘለኻ ፕሮግራም ክትቅጽል፣ ኣነ ናትካ ተኸታታላይ ፕሮግራም ስለ ዝኾንኩ፣ ኣጋጣሚ ኮይኑ ግን ሰንበት ሰንበት ስለ ስራሕ ስለ ዝኾንኩ፣ ሎሚ ግን ዕድል ረኺበ እየ ደዊለ። ኩሉ ግዜ ብኢንተርኔት ዝከታተሎ። ሕጂ ኣብ ርእሲኡ ሓንቲ ነገር ክሓትት ደልየ ዘለኹ፣ ነዚ ጉዳይ ኩነታት ሒዞሞ ዘለዉ ብዛዕባ ሓቲትናዮ ዘለና፣ ንሳቶም ዝብሉ ዘለዉ ጋቨርንመንት ኤግዛይል ኣይክፍቀድን ስለ ዝበሉ፣ ንሳቶም ኣብዚ ዘለዉ ሰዓት ኩነታት ሃገር ይጠፍእ እዩ ዘሎ እምበር፣ ተቃወምቲ ኣብ ሓደ ቦታ ክመፁ ይክእሉ እዮም። እዚኦም ከዓ እንቋቑሖ ይኮኑ ዋላ ባኒ ይኮኑ። ኖ፣ ንሕና ክንዛረቡ እዚኣቶም ሰባት እዚኦም ኣምፂኻዮም ዘለካ ክንዛረቦም እንተ ደኣ ኮይንና ሲ ዕድል ክቡና ኣለዎም። ብዛዕባ እቲ ዝብልዎ ዘለዎ ኤክስፐርት ስለ ዝኾንና ንሕና ከዓ ናይ ሕጊ ሰባት ኢና። ብሕጊ መሰረት ህዝቢ ኤርትራ መሰል ኣለዎ ኣብ ኢንተርናሽናል ኮርት ክኸስስ። ንሂማን ራይትስ ኣይሓትት ወላ ንካልእ ኣይሓትት፣ መሰል ኣለዎ። እሞ ህዝቢ ክነፍልጦ ዘለና ዘለና ሕጂ እዚ ህዝቢ እዚ ኣብ ደገ ጠጠው ኢሉ ዘሎ ስለምንታይ እዩ? ኩሉ ኦፖዚሽን ኣብ ሓደ ክእከብ ኣይክእልን። እታ ጀብሃ ትብል ን30 ዓመት ተቃሊሳ እያ። ስጋብ ሕጂ ጠጠው ዘበለቶ ንኤርትራ ትቃለስ ዘላ ከዓ ስጋብ ሎሚ ከዓ ንሳ እያ። ዕድመ ይሃባ፣ ምስኣ ክንቅፅል ስለ ዝኾንና ዘሎ ሰሙን ስለ መፅዩ ኣነ ፕሮግራም ኣለኒ እሞ ክድውለልካ እየ። ምክንያቱ ተሓጒሰ ኣለኹ። እቲ ናትካ ፕሮግራም ፅቡቅ ፕሮግራም እዩ እሞ ናይዚ ኣጋጣሚ ንከማል ከዓ ትገብሮ ዘለካ ብጣዕሚ ሕጉሳት ኢና። ትህቦ ዘለካ ትምህርቲ ብጣዕሚ ተሓጒስና ኢና ክብል እየ ደዊለ ዘለኹ። ናይ ቴንክ ዩ። ከም ትብሎ ዘለካ ስምረት ኩላህና ናብ ሓደ ጠጠው ክንብል ዘይከኣል እንድዩ። ግን ከስምረና ዝኸኣል ከዓ ብዙሕ ነገራት ስለ ዘሎ ነቲ ዘየስምረና ገዲፍና ኣብቲ ዘስምረና እንተተኮርና እዩ። ሕጂ ግን ስምረት ክንብል ግዜ ምሊጥና። We are running against time። ኤርትራ ትጠፍእ እያ ዘላ፣ ትሽየጥ እያ ዘላ። ናይ ምስማር ዳይኒ ምስማር ኣይኮነን ኣብ ሰዓት እዚ ዘሎ። ኣብ ሰዓት እዚ ህዝቢ ኤርትራ ኣብ ውሽጢ ኮይኑ ኣብ ግዳም ህዝባዊ ማዕበል ክልዕል ኣለዎ፣ ኡይ ክብል ኣለዎ። ብሕልፊ ብሕልፊ እቶም ኣብ ውሽጢ ኤርትራ ዘለዉ ህይወትካ እንዳፈተኻ ለውጢ ከተምፅእ ኣይትኽእልን ኢኻ። ለውጢ ከተምፅእ ደኣ ኮይንካ እምነት ክህልወካ ኣለዎ ናብቲ ንስኻ ለውጢ ከምፅእ ኢልካ ትኣምኖ ወይ ክህሉ እየ ወይ ክስዋዕ እየ፣ ግን ደቀይ ደቂ ደቀይ ነቲ ዓዲ ሰላም ክረኽብሉ እዮም ኢልካ ትኣምን ኮይንካ ለውጢ ከተምፅእ ትኽእል ኢኻ። ንሕና ኣብ ወፃኢ ዘለና ሓንቲ ነገር ንኩላና ተሰማምዓና ኣላ። ንሳ ከዓ እዚ ዘሎ ስርዓት ክእል ኣለዎ ትብል እያ። ነዚኣ ኩላህና ንሰማምዓላ ኢና። በዚኣ ተሰማሚዕና እንተሰሪሕና ህዝባዊ ማዕበል ክንፈጥር ንኽእል ኢና። እንተዘየሎ ኣብቲ ጥቃቅ እንተ ደኣ ናይ ዲሞክራሲ ሕቶ ዶ፣ ናይ ኮሙኒስት ሕቶ ዶ፣ ናይ ሂማን ራይት ሕቶ ዶ፣ ብግዜኡ እቲ ዘሎ ስርዓት ምስ ኣለናዮ ክግበር ዘለዎ ስርዓት እዩ። እቲ ሓድሽ ስርዓት ክገብሮ ዘለዎ ጉዳይ እዩ። ንሱ እውን ንኸይጋገ ንሕና ማዕረ ማዕሪኡ ከምቲ ሕጂ ንቃለስ ዘለና ንዕኡ እውን ክንቃለሶ ኢና መታን ከይጋገ ኣብ ትኽክል ዝኾነ እዋን። እሞ ኣይ ቲንክ ኣብ ክንዲ ስምረት ምባል ኩላህና ነንሕድና ተዛራሪብና እንታይ ሓይሽ ኢልና ነቶም ኣብ ውሽጢ ኤርትራ ዘለዉ ብኸመይ ከም ንበፅሖም ትንሓስብ ዝበለፀ ነይሩ ብልዕኒ። Thank you very much። ሓንቲ ክደልየ ዘለኹ እንተሂብካኒ ኔክስት ዊክ ዕድል፣ ኣነ ዝብል ዘለኹ እዚ ዝኸይድ ዘሎ ን17 ዓመት ን20 ዓመት ማይ ንፋዕ ክሰርሕ ስለ ዘይክእል ብኢንተርናሽናል ኮርት ኣብ ሄግ መሰል ስለ ዘሎ ሰክሽን 2748 ዝኾነ ሃገር ኣብ ኤግዛይል ገቨርንመንት ህዝቢ ኣብ ደገ ኮንስቲቱሽን ኤርትራ ስለ ዘየለ እዚ ህዝቢ እዚ ነዚ ክመርሑ ዝኽእሉ ሰባት በዓል ሕሩይ ተላ እዮም። ሕሩይ ተላ ነዚ ስራሕ ይፈልጥ እዩ። ተዓዲሙ ድሕሪ መፅኡ በረኸት በዓል ስላሴ ኣርባዕተ ሎየርስ ኣለዉ ነዚ ሕጊ ክሰርሑ ዝኽእሉ። ኣነ ሕጂ ኮንታክት ገይረዮም ኣለኹ እሞ እንድሕሪ መልሲ ሂቦምኒ ዘሎ ሰሙን ንሰንጋል ክዛረቦ እየ። ምክንያቱ በዓል ሰንጋል ናይ ቢዝነስ ትምህርቲ እዩ ዘለዎም እምበሪ ናይ ሕጊ ትምህርቲ የብሎም። ነዚ ዓና ዘድልዩና ሕጂ ሎየርስ እዮም። እዚ ብኢንተርናሽናል ኮይዱ ሄግ ዝኸይድ ኮርት እምበር ብተኩሲ ይመፅእ ዝታኮስ የለ ዝበኣስ የለ። ህዝቢ ኤርትራ ደኺሙ እዩ። ፅቡቅ ኣለኻ። ብሓት ሓዊ ሓዊ ጨኑ መንሰያት ፈቲኖም እንዲዮም። ጠበቃታት እውን ኣለዉ። ፈቲኖም ኣነ ኣብ ትግራይ ኮይነ ርእዮም መሳርያ ሒዞም ክኸዱ ከለዉ ትግራዊ ጠጠው ኣቢሎሞም ኣይትኸዱን ኢኹም ኢሎሞም። ካብ እስራኤል መፂኦም ልዕሊ 3000 ነይሮም መንእሰያት። ሕጂ ከይድና እዚ መንግስቲ ክነውድቆ ኢና ኢሎም ግን ወያነ ስለ ዝሓገዝዎም ሕጂ ቦታ የብሎምን ክኣትዉ። ኖ፣ ብዛዕባ ጠበቃታት እየ ዝብለካ ዘለኹ። ሓዊ ሓዊ ዝጨኑ መንእሰያት ስምዓኒ እሞ መንእሰያት ሓዊ ሓዊ ዝጨኑ ካብዚ ናይ ቀደም ጨምለቕለቕ ነፃ ዝኾኑ መንእሰያት ንኤርትራ ክጣበቁ ዋላ ዝኽእሉ ኣለውና። ኣበይ ኣለዎም? እሱ እኮ ኣለዉ ኢልካ እምበር ሓንቲ ክሰርሑ ይኽእሉን እዮም። ንሳቶም ዝደልዩ ዘለዉ ናይ ወረቐት መሰረት እምበር እዚኣቶም ግን ኢንተርናሽናል ሕጊ ጥራሕ ዘይኮነ ኣብ ሜዳ ነይሮም እዮም፣ ይፈልጥዎ እዮም። ስርዓት ክእለ ዝኽእል ከዓ ይፈልጥዎ እዮም። ኢሳያስ ከዓ እሱ እንተመፂዎም ጥራሕ እዩ ጠጠው ክብል ዝኽእል እምበር እዚ ወዲ እዚ ሰይጣን እዩ፣ ክውለድ ከሎ ሰይጣን እዩ፣ ሕጂ እውን ሰይጣን እዩ፣ ኣይግድሶን እዩ። ዕላማ ኣለዎ። ንህዝቢ ኤርትራ ከዓ ኣኺሉ ጡፍ ኢሉ ስለ ዝኾነ ኣይግድሶን እዩ ሰብ እዚ። ነግረካ ኣለኹ ኣነ ያዚ ናዚ ብዘረባ ብታህዲድ ብክስታየት ኣይሰርሕን እዩ። ገንዘብ እናገዝአ ብወርቂ ከዓኒ ኩሎም ሂማን ራይትስ ሒዝዎም ኣባል ኮይኑ ሕጂ ገንዘብ ኣለዎ። ዝኾነ ሰብ ገዝእ ይኽእል እዩ። ኣብ ሕጊ ግን ንሕጊ ግን ገዝእ ኣይክእል እዩ። ኦኬ፣ ደሓን እሞ ኩላህና ሓቢርና ንስርሓሉ። ንስኻ እውን ኣፕሮች ግበሮም እሞ። ጽቡቕ፣ ናብዚ እኮ እየ ደልየ። በዓል ሰንጋል ድሕሪ መጺኦም ሲ፣ ዶክተር ስዒድ ሒዞሞ ዘለዉ ናይ ናታቶም ፕሮግራም፣ ምክንያቱ ግዜ ዝወስድ ስለ ዝብሉ ዘለዉ፣ ሕጂ ኢትዮጵያ ዝብሉ ዘለዉ፣ ንሕና ኣብዚ ሰዓት እዚ ዝፈረምናዮ የለን። ኣብ ናይጀርያ፣ ኣብ ጅዳ ከይዶም እዮም ተዘራሪቦም እምበሪ፣ ንኢትዮጵያ ኢኮኖሚ ሚኒስተር ኢሉ ኣነ ኣይፍርምን እየ፣ ሕጊ የብላን ኤርትራ እዩ ዝብል ዘሎ። ኮንስቲቱሽን ዘይብላ ሃገር እዚ ህዝበይ ወሲደ ኣነ ሕጊ ይገብርን እዩ ዝብል ዘሎ። መሰል ኣለና ንሕና ንክልቲኦም ከነቕርቦም፣ ኢትዮጵያን ኤርትራን ወሲድና ከነቕርቦም ናብ ሕጊ መሰልና እዩ። ምክንያቱ በየናይ ስርዓት ፖርት ናትና ትኣትዎ ኣለኹም፣ በየናይ ገርኩም ትመጽኡ ኣለኹም፣ እንታይ ይሕግኹም፣ መን ይሂብኩም፣ ኣየናይ ፓርላሜንት ይሂብኩም፣ መሰል እዚ ዝኸይድ ብሂማን ራይት ኣይሰርሕ፣ ብገለ ይሰርሕ። እዚ ዝኸይድ ብኢንተርናሽናል ኮርት እዩ። ነዚ ጉዳይ እዚ ኣነ ምክንያቱ ምሳኻ እኮ ዘይኮንኩ ምስ ሰንጋልን ነዞም ክልቲኦም ሰባት እዚኣቶም ኣነ ክዛረቦም፣ ምክንያቱ ንሳቶም እዮም ኤክስፐርት ኢና ዝብሉ ስለ ዝብሉና ዘለዉ፣ ኤክስፐርት ኮይኖም ክሰርሑ እንተ ደኣ ኮይኖም ከዓ ንሕና ብሕጋዊ መሰረት ኤክስፐርት ክንመጾም ኢና። ኦኬ፣ ኣይ ቴንክ ዩ። ታንክ ዩ ቨሪ ማች። ኣጆኻ። ጽቡቕ ምሸት። ኣጆኻ፣ ቀጽል። ኣጆኻ፣ ክንቀጽል ኢና፣ ኣጆኻ። 88.9 CKD Voice of Eritrea. It's a good point. ከማል። ጽቡቕ ኣሎ። ምኽንያቱ ንሕና ካብ ቀደም እውን እኮ እቲ ናይ ሂውማን ራይት ኢንኳይሪ ሒዝዎ ዘሎ 500 ንላዕሊ ፔጅስ ነቲ ስርዓት ዋላ ነቲ ውልቀ መላኺ ኣብ ኢንተርናሽናል ክሪሚናል ኮርትስ ከኽስሶ ይኽእል እዩ። ግን ነቶም ናይ ሕጊ ምሁራት ዘለዉ ኤርትራውያን ክሰርሕሉ ኣለዎም ነዚ። ዶክተር በረኸት ሃብተስላሰ እኳ ኤርትራን ኢትዮጵያን ሓንቲ ኮይነን ክሪአን ከይሞትኩ ደሊየ ስለ ዝበለ ዳርጋ ኣብኡታት ብዙሕ ተኣሽሙ ዘበለ ኣይመስለንን። ግን እቶም ካልኦት ናይ ሕጊ ምሁራት ዘለዉ ኤርትራውያን ኣብኡታት ክደፍኡ ክኽእሉ ኣለዎም ዝብል ካብ ቀደም ኣነ ትሒዘ ተኣሽሙ ዝገብረሉ እየ፣ ዝላወቦ እየ። ስለዚ ዝሓውና ናይ ሕጊ ዓቕምታት ስለ ዘለዎ ካልኦት ኣለዉ ንጹሃት ኤርትራውያን ናይ ሕጊ ክኢላታት ዘለዉ በዚ ጉዳይ እዚ እውን ክብገሱ ዝኽእሉ። ስለዚ ንዓታቶም ሃሰስ ኢሉ ረኺቡ እቲ ሕግታት፣ እቲ ክስታት ኣብ ኢንተርናሽናል ክሪሚናል ኮርትስ እንተዝምስርትዎ ጽቡቕ እዩ። ህዝቢ ኸኣ ይድግፎ። ታንክ ዩ። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ? ሰመረ ብርሃነ ይበሃል። መርሓባ ሰመረ፣ ካበይ ኢኻ ትብል ዘለኻ? ካብ ዋሽንግተን ዲሲ። ኦኬ፣ ጎ ሄድ። ኦኬ፣ እሞ መጀመርያ የቐንየለይ። እንድሕር ዝፍቀድ ኮይኑ ግን ክሓቶ ዝደሊ ሲ ነዚ ኣቐዲሙ ክዛረብ ዝጸንሐ ሰብ። እሱ ወፂኡ እዩ ሕጂ፣ ግን ስምዓካ ኣለኹ እውን። ኦኬ፣ ጎ ሄድ። እወ፣ ካብ ጀርመን ካብ ገለ ደዊለ ክብል ጸኒሑ እሞኒ፣ ኣብ ሰዓት እዚ ሲ ንምንታይ እዩ እቲ መንግስቲ ኤርትራ ብኔጋቲቪቲ ጥራሕ ዝጥመት ዘሎ? ንምንታይ እዩ እቲ መንግስቲ ኤርትራ ክሳዕ ሕጂ ኣበርኪትዎ ዘሎ ወይ ከዓ ተጎናጺፍዎ ዘሎ ዓወታት ሲ ንምንታይ እዩ ከም ንሱ ማዕረ ማዕረ ኢሉ ዝረበሉ? ንምንታይ እዩ ከም ሃገር ትሽየጥ ኣላ፣ ሃገር ትጠፍእ ኣላ ጥራሕ ዝበሃል ዘሎ? ንምንታይ እዩ፣ ኣብ ምንታይ እዩ ሃገር ትጠፍእ ዘላ? እስኪ ኣብኡ ብርሁልና ምእንቲ ክርዳእና። ቁሩብ ዶ ንስኻ ባዕልኻ ሕጂ እቲ ኣብ ሃገር ይግበር ኣሎ ምዕልብና እንተ ደኣ ኣልዩ ኮይኑ ክትገልጸልና ምኽኣልካ ዶ? ጽቡቕ። ንኣብነት እቲ ኤርትራ ቀዳማይ እዛ ሽምካ ናትካ ስም ኣይኮነትን። መራይ ደሓን ጽቡቕ ዝኾነ መን ምዃንካ ኸኣ ተፋሊጥና ኣለና። ጎ ሄድ። ኦኬ፣ ጽቡቕ። ሕጂ እንታይ መሲልካ እቲ ኤርትራ ሲ ተሸይጣ እዩ ዝበሃል ዘሎ። እንድሕር ኤርትራ ተሸይጣ ኮይና፣ ሓንቲ ሃገር ተሸይጣ ክትበሃል ከላ ናታ መንግስቲ የብላን፣ ናታ ኤምባሲ የብላን፣ ናታ ምምሕዳር የብላን። ከምኡ ማለት እዩ። ኤርትራ ግን ብዕሊ መንግስትን ሃገርን ሙሉእ ዓለምን ዝፈልጦ ኤምባሲ ተኺላ ኣላ ኣብ ኢትዮጵያ። ኢትዮጵያ ከዓኒ ከም ሉዓላዊት ሃገር ኣብ ኤርትራ ኤምባሲ ተኺላ ኣላ። እዚ ኮይኑ እንዳሃለዎ ግን ንህዝቢ ንምድንጋር ተባሂሉ ኩሉ ዝዝረብ ዘረባታት ሃገር ተሸይጣ፣ ሃገር ጠፊኣ፣ ሃገር በቃ ንርኡይ ንበል፣ ንዑ ከምዚ ንኹን። እንድሕሪ ደኣ ናይ ብሓቂ ክንዛረብ ኮይና መንግስቲ ኤርትራ ኣብዚ እዋን እዚ ነዚ ዝሓለፈ 70 80 ዓመታት ሙሉእ ኢትዮጵያውያን ኣብ ልዕሌና ዝወጣውጥዎ ዝነበሩ ናይ ባሕሪ ኣፍ ደገ ዲና ኢሎም ዝዛረብዎ ዝነበሩ ዘለኣለማውን ዘላቕን ዝኾነ መፍትሒ የምፅእሉ ዘሎ። ንዕኡ ንኸይዝረብ ግን ምእንቲ ንዕኡ ገይሩ ተባሂሉ ሞጎሳ ንኸይወሃቦ ግን ሃገር ጠፊኣ ዶ፣ ሃገር ተመሲላ ዶ ተባሂልካ ትዘረብ። ብኻልእ ዝውቀሰሉ ክውቀሰሉ ክእል። ከማል፣ ኣብዚኣ ርእይቶ ኣለካ ዶ ወይስ ኣነ ክምልሰሉ? እወ፣ ንዝሓውና ቶታሊ ጉጉይ መንገዲ ሒዙ እዩ ዝኸይድ ዘሎ። ካብ ዘይምርድኡ እንተ ደኣ ኮይኑ፣ እቲ ኣብ ኤርትራ ዝወርድ ዘሎ ኩነታት እንተ ዝዕዘብ ምሓሾ። ሕጂ ሕጂ ኤርትራ ጠፊኣ ዶ ትብሉ ወይ ከምዚ ትብሉ ዝብል ዘሎ ጠፍእ ህልም ትብል ኣላ ወይ? ንሕና እኮ ኤምባሲ ናይ ኤርትራ ኣብ ኢትዮጵያ ስለ ዝተኸፍተ፣ ኤምባሲ ናይ ኢትዮጵያ ኣብ ኤርትራ ስለ ዝተኸፍተ እኮ ኣይኮነን እቲ ጉዳይ። እቲ ጉዳይ ዘዛርብ ዘሎ እንታይ እዩ? እቲ ዝግበር ዘሎ ስምምዓት ከምቲ እቲ ውልቀ መላኺ ካብ ሜዳ ሒዝዎ ዝኸይድ ዝነበረ፣ ሕጂ እውን ንህዝቢ ኤርትራ እንዳጥፈአ፣ ንሃገር እንዳጥፈአ ብናይ ገዛእ ርእሱ ስምምዕ ዝገብሮ ዘሎ እዩ። ስለዚ ውልቃዊ ስምምዓት ስለ ዝኾነ ዘላቒ ሰላም ንኤርትራ ኣየምጻላን እዩ። እዛ እኳ እታ ቀንዲ ሕቶ ተዛርብ ዘላ። ኦኬ፣ ሰመረ፣ ኣይ ቴንክ ዩ። ሰዓት ስለ ዝኣኸለና ግን ካልእ ግዜ እንተ ደኣ ኣቐዲምካ ኣቲኻ ምናልባት ከነብስሎ ንኽእል ኢና ነዚ ዘረባታት እዚ። ኦኬ፣ የቐንየለይ። ቴንክ ዩ። እምበኣር ሓው ከማል፣ እታ ግዜና ዳርጋ ኣኺላ እያ። ምናልባት ከምታ ቅድሚ ሕጂ ምሳኻ ተሰማማዕናያ፣ እንተ ደኣ በዓል ሰንጋል ክመጹ ኮይኖም፣ ግን ኣነ እኳ እንታይ ምመረጽኩ፣ እዛ ሒዝናያ ዘለና ሕጂ ካብ ሓደ ሰሙን ንላዕሊ ክትወስደልና እያ። እዛ ናትካ ደምዲምና ኣብኦም ተኸድና ምሓይሽ ይብል፣ ግን ክዘራረብ እየ ምስኦም ክነግረካ እየ። ሕራይ፣ ጽቡቕ። ሕጂ ምናልባት ክትላበዎ ትደሊ፣ ኣብ ዝህሉ ኩነታት፣ እዚ ሰብ ክዛረብ ዝጸንሐ፣ ንስኻ እውን ትፈልጦ እንተኾነ፣ ኣነ እውን ፈልጦ እየ። ፔን ኔም ሽም ለዊጡ ገለ ብምእታው ጥራይ እዩ። ዝኾነ ኮይኑ ግን፣ ንኤርትራ ጸገም ኮይንዋ ዘሎ፣ ሕጂ እውን ደጊመ ክነግረኩም እየ፣ እቶም ኣብ ጀብሃ ነይሮም ደሓር ንሻዕብያ ዝኣተዉ ሰባት እዮም። ንሻዕብያ ከዓ ብረት ተሰኪሞም ዘይኮኑሲ፣ ኣብ ከተማ፣ ኣብ ወጻኢ ሻዕብያ ዝኾኑ እዮም። ሓንቲ ኤን ኔትራል ኣለሃኒ፣ ክልተ ኤን ኔትራል ኣለሃኒ፣ ሓንቲ ገዛ ሰሪሐ ነይረ፣ እዚኣ ከምዚኣ ገይረ፣ ነዚኣ ከይጠፍኣኒ እንዳበልካ፣ ሃገር ክትጠፍእ ከላ፣ ሃገር ኣይጠፍአት፣ ኣይጠፍአን ኢልካ ክትዛረብስ ዓገብ ምባል ምበለጸ ነይሩ። መንግስቲ ኤርትራ ኤምባሲ 50 ግዜ ይኽፈት፣ ነቲ ህዝቢ ይውክሎ ድዩ? ኤምባሲ ኣብ ውሽጢ ሃገራት ኣብ ወጻኢ ዘሎ 2% ክፈሉ እንዳበለ ናይ ገንዘብ ከብስ፣ ናይ እዚ ዶ ጠፊኡ ከምዚ ግበሩ ንኽብል እንተዘይከይኑ፣ ንህዝቢ ዝጠቅም ነገራት ክዛረብ ሰማዕና የለን። ኣብ ዋሽንግተንን ዋላ ትማሊ ትማሊ ኣኼባ ተገይሩ፣ እቶም ናቱ ናይ ሻዕብያ ኣባላት እዚ ዝግበር ዘሎ ናይ ሰላም ኩነታት ምስ ኢትዮጵያ እንታይ እዩ፣ ብኸመይ መንገዲ እዩ ምስ በልዎ፣ ኣምባሳደር ኣብ ዋሽንግተን ዘሎ ኣነ ዝፈልጦ የብለይን ኢሉ እዩ መልሲ ሂቡ። ስለዚ ኣምባሳደር እኳ ዓቢኡ ኣይፈልጥን እየ እንዳበለ፣ ሓደ ተራ ሰብ ሓንቲ ንእሽተይ ኤነትሬ ወይ ሓንቲ ንእሽተይ ትካል ዝገበረ ናብ ኤርትራ መጺኡ፣ ኤርትራ ጽቡቕ ኣላ ክብለካሲ፣ እምበርዶ ብክልተ ዓይንኻ ትኸይድ ኣለኻ እየ ዝብለካ። ትፈልጥ ኢኻ፣ እፈልጠካ እየ መን ምዃንካ፣ ትፈልጥ ከ ኢኻ ንዓኻ ከም ዝኾንኩ ዝዛረብ ዘለኹ ሕጂ። ምእንቲ እዚ፣ እቲ ዝግበር ዘሎ ብዓገር ግፍዒ ረኣይዎ። ጽባሕ ንግሆ ተመሊሱ ክዕንደኩም እዩ። ኢሳያስ ናትካ ኤነትረ ናትካ ገዛ ኣይኮነን፣ ናይ እንዳቦኡ ከማን ኣይግድሶን እዩ፣ ጽባሕ ንግሆ ክዕድጎ እዩ። ቅጭ ክመጾ ከሎ ንኹልኹም ክወስደልኩም እዩ። ድሓር እንታይ ክትብሉ ኢኹም? መሲሉና ክትብሉ ዲኹም? ሕጂ ምስ ህዝብኹም ተቓለሱ። ሕጂ ምስ ህዝብኹም ተዓጠቑ። ምእንቲ ህዝብኹም ተዛረቡ። Go ahead ከማል። እቲ ፕሮግራም ከም ተምጽኻዮ ዘለኻ ክንከታተል ኢና፣ ግን ብዝኾነ፣ ናይ ጉዳይ ኤርትራ ግሉጽ እዩ። ወላ ሕጂሲ ይሪኦም እንደ የለን፣ ካብቲ ናይ ዓዲ ሓሎ ኣብ ጭንቂ ኣትይዎ ዝነበረ ዝኹሉ ጽላለን ዕብዳንን ሕጂ በዓል ኤሚሬትን ስዑድያን ምስ መጻ ነቲ ውልቀ መላኺ ዝገብራሉ ዘለዋ እሞ መንበሪኡ ከማን ሕጂ ንባጽዕ ክኸይድ ከም ምዃኑ ሓበሬታታት ኣሎ። ኦልሬዲ ኣትዩ ባጽዕ። ነቲ ሓይሊ ባሕሪ እውን ኣልሚስዎ ኣሎ። ንሰለስተ ወርሒ ዕረፍቲ ዶ ገለ ዶ ተባሂሎም በዓል ካሪካሪ ካብ ቀደም እውን ገለ ዝገብሩ ዝነበሩ ይኮኑን ነይሮም፣ ናቱ ተኣዘዝቲ እዮም። ግን ነቲ ሓይሊ ባሕሪ ኣልሚስዎ ኣሎ። እዚ ማለት እንታይ ማለት እዩ? ካልኦት ንዑ ክሕልዉ ዝኽእሉ እውን ካብ ኢትዮጵያ ስፔሻል ፎርስስ ኣብ ኤርትራ ኣትዮም ከም ዘለዉ ይፍለጥ እዩ። ስለዚ እዚታት ኣሎ። እዚ ሓውና ግን በቃ እቲ ዕለተ ቅብጸታ ጥራሕ ክሪኣ ደልየ ንኤርትራ ከምኡ እንዳበልኩ ዝብል እንተ ደኣ ኮይኑ ናቱ ምርጫ ክኸውን ይኽእል እዩ። እንተዘይኮነ ኤርትራዊ ዝበሃል እንድሕር ኣሎ ኮይኑ ብመንፈሱን ብኣእምሮኡን ኩሉ እቲ ኩነታት ናይ ክንደይ ዓመታት ናብ ምንታይ ጸስታት ይወስደና ከም ዘሎ እቶም ኣብኡ ዘለዉ ንዕስራን ክንደይን ዓመት ተማእዚዞም ምስኡ ዝሰርሑ ዝነበሩ ከማን ሕጂ ይቃወምዎ ኣለዉ። ስለዚ እዚታት ምርኣይ የድሊ እዩ። ህዝብናን ሃገርናን ክነድሕን ንደሊ እንተ ደኣ ኮይንና ከኣ ከምታ ረዲእ መሓሪ ዝበላ 11:59 ደቂቕ በጺሓ ኣላ ዝብላ ዘሎ ንምድሓን እንተ ተጓየና ይሓይሽ። Okay, thank you. Thank you, ከማል። ስጋዕ ዝመጽእ ዘሎ ሰሙን።